ኦኬ፣ ከምቲ ኩሉ ግዜ ዝብሎ ማለት እዩ፣ እዚ ንገብሮ ዘለና ፕሮግራም ሪኮርድ ንገብሮ ኢና ማለት እዩ። እሱ እንታይ እዩ? ንመምሃሪ ክኸውን፣ እንድሕር ኣጻፊፍና ኣውፂናዮ ከዓኒ ናብ ዩቱብ ክንዝርግሖ እሞ፣ ኣብ ገዛኹም ኮይንኩም ኣብቲ ቴሌቪዥን ብዝዓበየ ክትከታተሉ ምእንቲ፣ ከምኡ ንሰርሕ ኣለና። ኣብዚ ቀረባ እዋን ኣጻፊፍና ወዲእና ኣብ ዩቱብ ክንእትዎ ኢና ማለት እዩ። So that way ንዓኻትኩም ሪቪው ይኸውን፣ ነቶም ካልኦት ሓደሽቲ ዝመፁ ከዓ መበገሲ መምሃሪ ይኸውን ማለት እዩ። ስለዚ፣ alright, hope everybody ጽቡቕ ሰንበት ሕሊፉ ክኸውን ተስፋ ገብር ኩልኻትኩም ማለት እዩ። Alright፣ እምበር ክንጅምር። ከምቲ ኩሉ ግዜ ዝብሎ ኣነ ናይ ሕሳብ ክኢላ ኣይኮንኩን፣ ፋይናንሻል ኣድቫይዘር እውን ኣይኮንኩን ማለት እዩ። ኩሉ ግዜ ኣብዚ ዓዲ ኣብ ኣሜሪካ ማለት እዩ፣ ዝኾነ ይኹን ሓበሬታ ክትህብ ከለኻ ዲስክሎዝ ክትገብር ኣለካ። ምክንያቱ ጽባሕ ንጎ ናይ ላያቢሊቲ ነገራት ክመጽእ ስለ ዝኽእል ማለት እዩ። ስለዚ ኣነ ከማኹም ኢንቨስት ዝገብር ሰብ ማለት እዩ። ስለዚ ናይ ሕሳብ ወይ ከዓ ፋይናንሻል ኣድቫይዘር ኣይኮንኩን፣ ብኸምኡ እውን ኣይኮንኩን ዝምህር ዘለኹ። እንታይ ደኣ እቲ ኣነ ዝፈልጦ ንዓኻትኩም ከፍልጥ እሞ ብናትኩም ሓላፍነት፣ ብናትኩም ሪስክ ማለት እዩ፣ እቲ ቀጻሊ እንገብሮ ማለት እዩ፣ ከም ምዃኑ ከረጋግጽ ደሊ ማለት እዩ። ካልኣይ ዕላማና ናይዚ ሕጂ ንገብሮ ዘለና ትምህርቲ ማለት እዩ፣ ቀልጢፍና ከመይ ጌርና 10,000 ንገብር ኣይኮነን እቲ ዕላማና። እቲ ዕላማና ከምታ ብመጀመርያ ኩሉ ግዜ ዝብላ ማለት እዩ፣ 50 ቅርሺ ከመይ ጌርና ንገብር? 50 ቅርሺ። Samir, ኣቤት? Samir, sorry. There's a background music. Okay. Is that yours? Or sorry. It's mine. It's okay. I'll turn it off. Okay, sorry. ጥዕምቲ ነይራ። This disturb ገይሩኩም ድዩ ዋላ should I just skip it? Right. I don't know፣ ምናልባት ተኣሽሙ ከይኮነ ኢለ እምበር፣ ንዓይ it's okay. Okay. All right. So I'll stop it anyway. Okay, ሓራይ። Thank you. ስለዚ ከምቲ ዝበልክዎ ማለት እዩ። So እዚ እንታይ እቲ ዕላማና ሕጂ፣ ኩልና ነዚ ኣገባብ እዚ ከመይ ጌርና ተማሂርና ኣብቲ ናይ ስታክ ማርኬት፣ ብናይ ሓፂር እዋን ይኹን ብናይ ነዊሕ እዋን ይኹን ከመይ ጌርና ኢንቨስት ንገብር ማለት እዩ። ደይ ትሬደር ዝበሃል ማለት እዩ። ደይ ትሬደር ዝበሃል ማለት እዩ ኣብ ውሽጢ መዓልቲ ገዚኦም ሸይጦም ገንዘቦም ዝሕዙ ማለት እዩ። እቶም ኢንቨስተርስ ዝበሃሉ ድማ ናይ ነዊሕ እዋን ኣይገድሶምን እዩ። እዚ መዓልታዊ ዝገብር ላዕልን ታሕትን ዝብል ኣይገድሶምን እዩ። እዚኦም ከዓኒ ኢንቨስተርስ ወይ ከዓ ሎንግ ተርም ትሬደርስ ዝበሃሉ ማለት እዮም። እዚኦም ስዊንግ ትሬደርስ ዝበሃሉ ድማ ከምዚ ሎማዓንቲ ገዚኦም ድሕሪ ክልተ መዓልቲ ድዩ ድሕሪ ሰለስተ መዓልቲ ድዩ ድሕሪ ሰሙን ድዩ ዝሸጡ ማለት እዩ። ስለዚ ከከምቲ ንዓኹም ዝምችኣኩም፣ ከመይ ጌርኩም ከም ትገዝኡ፣ ከመይ ጌርኩም ከም ትሸጡ ኣብ ዝተፈላለየ እዋናት ንዒና ክንምሃር። ኣብዚ ኣቲና ዘለና ኩልና ኢንቨስት ክትገብሩ ብዚ ሰዓት እዚ ወይ ከዓ ትሬድ ክትገብሩ ኣነ ብናተይ ማለት እዩ ከም ሳሙኤል ኣይፍቅድን። ምክንያቱ ኩሉ እቲ ምስ ተማሃርኩሞ፣ ተማሂርኩም ምስ ወዳእኩም ደን በቂዕኩም ኣለኹም ምስ በልና ብኡ መሰረት ድማኒ ኢንቨስት ትገብሩ ማለት እዩ። ስለዚ እዚ እንዳበልኩ ከለኹ፣ መብዛሕትኹም ወይ ከዓ ኩልኹም ማለት እዩ ኣካውንት ክፈቱ ኢለኩም። ሆፕፉሊ ከፊትኩም ክትኮኑ ትኽእሉ። እንድሕር ካብ ሕጂ ንንዮ ንድሕሪት ኣይክንምለስን ኢና፣ ንቕድሚት ኢና ክንከይድ ማለት እዩ። ስለዚ እንድሕር ኣካውንት ዘይከፈትኩም፣ I'm sorry, there's nothing I can do። ክትመሃሩ ትኽእሉ ኢኹም፣ እንተዘየሎ ግን ንኻልኦት ሰባት ኣይክንሕዝን ኢና ማለት እዩ። ኣነ ዝጥቀመሉ ዘለኹ ፕላትፎርም TD ኣሜሪትሬድ ይበሃል ማለት እዩ። ኣብ ዝሓለፈ መጀመርያ ኩሎም እቶም ብነፃን ገንዘብ ከፊልካ ትሬድ ትገብረሎምን ብሮከርስ ሓቢረኩም ነይረ ማለት እዩ። ካብ ኩሎም ግን ዝበለፀ ኮይኑ ዝረኸብክዎ ናይ ነፃ ማለት እዩ፣ TD ኣሜሪትሬድ ማለት እዩ። TD ኣሜሪትሬድ ኮሚሽን ዘይብሉ እዩ። ብነፃ ትሬድ ትገብር፣ ወላ ሓንቲ ኣይኽፍሉኻን እዮም ማለት እዩ። ምስኦም ኣካውንት ይህልወካ። ያ፣ ብዘይ ብሮከር፣ ሶሪ፣ ብዘይ ብሮከር ኢንቨስት ክትገብር ኣይትኽእልን ኢኻ፣ ወይ ከዓ ክትገዝእን ክትሸይጥን ኣይትኽእልን ኢኻ እቲ ትሬድ። ምክንያቱ ንሶም እዮም ንዕኦም ምስ ሃብካዮም እቲ ናትካ ኦርደር፣ ንሳቶም ከዓ ኣብቲ ናይ ስታክ ማርኬት ኤክስቼንጅ ኣብኡ ኦን ቢሃፍ ናትካ ኮይኖም ይሰርሑ ማለት እዩ። ስለዚ TD ኣሜሪትሬድ፣ ሮቢንሁድ፣ ዌድቡን እዚኣቶም ናይ ነፃ እዮም። ፊደሊቲ ኣለዉ፣ ትሬድ ስቴሽን ኣለዉ፣ ላይቭ ትሬድ ኣለዉ፣ ዝተፈላለዩ ኣለዉ ማለት እዮም። እዚኦም ከዓ የኽፍሉ እዮም። ገሊኦም ኣብ ወርሒ 150 ቅርሺ የኽፍሉኻ ማለት እዩ፣ in and out trade ክትገብር። ስለዚ እዚ ኣላ። ካልእ ብዙሕ ገንዘብ ክህልወና ናይ ግድን ኣይኮነን ናብኡ ትሬድ ክንገብር። እንታይ ደኣ፣ ብቐዳማይ እውን ተንኪፈያ ነይረ፣ ሕጂ እውን ክደግማ እየ እንደገና። ኦኬ፣ እዞም ሕጂ ንኣብነት ደይ ትሬድ እንድሕር ክትገብር ኮይንካ ልዕሊ 25,000 ዶላር ኣብቲ ኣካውንት እንድሕር ኣለካ እምበር ናይ ኩሉ ክትጥቀመሉ ኣለካ ማለት ኣይኮነን። ልዕሊ 25,000 ዶላር እንድሕር ኣለካ፣ ኣብ መዓልቲ ኣንሊሚትድ ዝኾነ ክትገዝእ ትኽእል ወይ ከዓኒ ክትሸይጥ ትኽእል ማለት እዩ። እዚ ልዕሊ 25,000 ዶላር እንድሕር ኣለካ። ኤኒታይም ካብታ 25,000 ንታሕቲ እንድሕር ከይዳ ግን፣ ደይ ትሬደር ኣይኮንካ ንስኻ ማለት እዩ። ፓረንት ትሬደር ዝበሃል ማለት እዩ። እዚ ፓረንት ትሬደር ከዓ ናቱ ሕጊ ኣለዎ ኣብቲ ናይ ስታክ ማርኬት ማለት እዩ። ንሱ ድማ እንታይ ይበሃል? PDT ሩል ማለት እዩ። ፓረንት ደይ ትሬደር ሩል ይበሃል። እሱ እንታይ እዮም? እቶም ትሕቲ 25,000 ዶላር እንድሕር ኣብቲ ኣካውንት ኣለካ፣ you are under እዚ PDT ሩል ማለት እዩ። እሱ እንታይ እዩ? ኣብ ሓሙሽተ መዓልቲ፣ 5 working days እዮም ዝብሉ። ኣብ ውሽጢ ሓሙሽተ መዓልቲ፣ ገዚእካ ክትሸይጥ፣ ገዚእካ ክትሸይጥ ሰለስተ ዕድል እየን ዝፍቀዳኻ። That's it። ናይ ግድን ኣይኮነን ሶኒ ጀሚራ ዓርቢ ትውድእ፣ ብኸምኡ ኣይኮነን። ንኣብነት እዛ ሎሚ ሕጂ ሰንበት ኣሎ፣ ፅባሕ ሶኒ ሓድሽ ፍሬሽ ንጅምር ኣይኮነን። ካብቲ ዝጀመርካሉ ንስኻ ማለት እዩ። ረቡዕ ክኸውን ይኽእል፣ ረቡዕ ክኸውን ይኽእል፣ ሓሙስ ክኸውን ይኽእል፣ ሰሉስ ይኹን። ስለዚ ሰሉስ እንድሕር ኮይና ጀሚራታ ናትካ፣ ካብ ሰሉስ ስጋዕታ ትመፅእ ዘላ ሓሙሽተ መዓልቲ፣ ሰሉስ፣ ረቡዕ፣ ሓሙስ፣ ዓርቢ፣ ሶኒ። ስለዚ ካልእ ግዜ፣ መዓስ እየን እተን ሰለስተ ዝፍቀዳኻ? ዝመፅእ ዘሎ ሰሉስ ማለት እዩ። ስለዚ እዚ ክንፈልጦ ዘለና ማለት እዩ። ከም ድላይና ኣቲና ክንገዝእ ክንሸይጥን ኣይንኽእልን ኢና ማለት እዩ። ሶ እዚኣ ሓንቲ መጠንቀቕታ ኣላ። እንድሕር ነዚ ብኸመይ ከዓ ክንገጥሞ ንኽእል ኢልና ከዓኒ፣ ነቲ PDT ሩል ከመይ ጌርና ብጎኒ ከይድና ንጥቀመሉ እንድሕር ኢልና ድማ፣ ንኣብነት ኣብ ሰሉስ ቅድሚ ሰዓት 4 ምዕፃዊ ማርኬት እንድሕር ገዚእና እሞ ሓዲሩ ናብኡ ረቡዕ ክንሸጦ ከለና ነፃ ኢኻ። እቲ ኣንፃርካስ ኣይቁፀረልካን ማለት እዩ። ስለዚ ነፃ ኢኻ ማለት እዩ። ስለዚ ብኡ መሰረት እዚአን ክንፈልጠን ዘለና ተን ሕጊ። ምናልባት ገሌኹም ብኻልእ ተረዲእኩማ ከይትኾኑ ብቐዳማይ እውን ኣብሪሄያ ነይረ። እዚኣ ቀንዲ ኣገዳሲት እያ። እንታይ እዮም ዝገብሩ? እንድሕር ካብቲ ዝተባሃለካ ሓሊፍካ ዎርኒንግ ይሰዱልካ ማለት እዩ። መጠንቀቕታ ይሰዱልካ። መጠንቀቕታ ምስ ሰደዱልካ ድሕሪኡ፣ እንድሕር ተደጋጋሚ ከምኡ ፈፂምካ ነቲ ናትካ ኣካውንት ፍሪዝ ገብርዎ። ስለዚ ኣብኡ ዘሎ ገንዘብ ክተንቀሳቐሱ ኣይትኽእልን ኢኻ። ንክንደይ? ንሰለስተ ወርሒ። ድሕሪ ሰለስተ ወርሒ ሽዑ፣ እንደገና ከም ስርዓት፣ ከም ብሓድሽ ይፈትሑኻ ማለት እዩ። ተማሂርካ ኣለኻ ማለት እዩ። መቕፃዕቲ ናትካ ማለት እዩ። ብሓፂሩ ተማሂርካ ኣለኻ። ደን ድሕሪ ሰለስተ ወርሒ እቲ ገንዘብካ ኣብ ዘለዎ ይፀንሕ፣ ብኣ ትኸይድ ማለት እዩ። ስለዚ ብዚኣ ክንጥንቀቕ ዘለና ትሕቲ 25,000 ዶላር እንድሕር ኣለና ኮይኑ ናብቲ ኣካውንት እዘን ሰለስተ ዕድል ጥራሕ እየን ዝጥቀማልና። ሕጂ እዘን ሰለስተ ዕድል ብኸመይ ንጥቀመለን ክንፍልጠን ክንርድአን ኣለና። ምክንያቱ ንኣብነት ወይ ሽዱሽተ ግዜ ክትገዝእ ትኽእል ኢኻ። ምክንያቱ ገዚእካ ክትሸይጥ ስለ ዝኾነ ዝፍቀድ ሽዱሽተ ግዜ እንድሕር ገዚእካ ደን ናይታ ሓሙሽተ መዓልቲ ወዲእካየን ኣለኻ ማለት እዩ። ስለዚ ሓሙሽተ መዓልቲ ፀኒሕካ ኢኻ እንደገና ነተን ሽዱሽተ ክትሸጠን ወይ ከዓ ካብኣተን ክትሸይጥ ማለት እዩ። ሶ እዚኣ ብጣዕሚ ብጣዕሚ ኣገዳሲት እያ። ብኣ ክንከይድ ኢና ማለት እዩ። ስለዚ ናይ ሎማዓንቲ ትምህርትና እምበኣር፣ እቶም ኩልኹም ኣካውንት ዝኸፈትኩም እንደገና ክንከይድ ኢና ሕጂ ብዛዕባ እቲ ከመይ ነታ ኣካውንት ናትና ሰት ኣፕ ንገብራ። ኣይና ኢና ሕጂ ሰት ኣፕ ንገብር? ኣብቲ ናይ ምኽፋት ከመይ ኣከፋፍታ ኣይኮንኩን ሕጂ ክዛረብ ኣነ። እንታይ ደኣ ኣብቲ ዳውንሎድ ግበሮ ዝበልኩኹም ቲንክ ኦር ስዊም ትብል፣ ዳውንሎድ ግበሩ ኢለኩም። ኩልኹም ዳውንሎድ ጌርኩም ክትኮኑ ተስፋ ገብር። ሕጂ ሓደ ብሓደ ከመይ ጌርና ኣብ ኮምፒውተርኩም ሰት ኣፕ ትገብርዎ። ስለዚ ኣነ ዝሪኦን ንስኹም ትሪእዎን ሓደ ክኸውን ምእንቲ። ካብኡ ድሓር ኣብቲ ናይ ቴክኒካል ነገራት ግዜ ተሊና ኣብቲ ናይ ቴክኒካል ነገራት ኣቲና ክንዛረብ ኢና። እዚ ናይ ሕጂ ብቐዳማይ ዝገልፆ ዝነበርኩ RSI፣ MACD፣ SMA እዚኣቶም ኩሎም እንደገና ደጊምና ደጋጊምና ክንገልፆም ኢና። ምክንያቱ ሓደ መዓልቲ ሕልፍ ኢለዮ ተረዲእኩም ማለት ኣይኮነን። ስለዚ እንድሕር ደይሓዝኩሞ ነገር ኣሎ፣ ዶንት ወሪ፣ እንደገና ተመሊስና ክንደግሞ ኢና። ምክንያቱ ዕላማና እንታይ እዩ? ሓደ ሰብ ከመይ ገይሩ ኣበይ እዋን ይገዝእ፣ ኣበይ እዋን ከዓ ይሸይጥ። ስለዚ ሕጂ ከዓ ከም ትሪእዎ ዘለኹም ስታክ ማርኬት ናብ ሪሰት እዩ ዝኸይድ ዘሎ፣ which means ዳውን እዩ ዝኸይድ ዘሎ፣ ሴል ኦፍ ታይም ይብልዎ። ዳርጋ ኩሉ ዳውን እዩ ዘሎ። ስለዚ ኩልና ሕጂ ባይ ዘ ታይም ተማሂርና ክንውድእ ከለና እቲ ስታክ ማርኬት ደሓን ክጅምር እዩ። ሶ ኣብ ፅቡቅ ዕድል ትጅምሩ ኣለኹም፣ ምክንያቱ ኣብቲ ዝተሓተ ሕጂ ዳርጋ ቤሲክሊ ስታክ ማርኬት ኦን ሴል እዩ ዘሎ ክንብል ንኽእል ኢና። ከምዚ በዓል ዋልማርት ድዩ ሳምስ ካስኮ ገለ 50%፣ 20% ኦፍ ዝብሉ፣ እቲ ማርኬት እውን ዳርጋ ከምኡ እዩ ዘሎ። ሶ ሕጂ ኣብቲ ታሕቲ በፂሑ ኣሎ ተልኩም እነ ኣይበፅሐን፣ ክወርድ ይኽእል እዩ። ሕጂ እንደገና ድሕሪኡ ንላዕሊ ክመፅእ ማለት እዩ። ሕጂ እንታይ ኮይኑ ዘሎ? እቶም ኩሎም ስታካት ዳርጋ መብዛሕቶም ኣብቲ ዝለዓለ ጥርዞም በፂሖም እንታይ ይኾኑ ኣለዉ? ንታሕቲ ይወርዱ ኣለዉ ማለት እዩ። ሽዑ ሕጂ ኣብቲ ዝተሓተ ጥርዚ ምስ በፅሐ ከዓ እንደገና ከዓ ንላዕሊ ክመፁ እዮም ማለት እዩ። ሶ ሕጂ ኣብ ከምኡ እዋን ኢና ዘለና ማለት እዩ። ሕጂ ነዚ ክገብሮ ዝኸኣለ ኸ እንታይ እዩ? እቲ ኢኮኖሚ፣ ኢኮኖሚ ናይ ኣሜሪካ፣ ኢኮኖሚ ናይ ዓለም ኩሉ ይተናኽፎ እዩ። ዋላ እዚ ሕጂ ስቲሙለስ ፓኬጅ እንደይምሕላፉ ንሱ እውን ይሃስዮ እዩ። ግን ሕጂ እንታይ እዩ? እቲ ኢኮኖሚ ፅቡቅ ግሮው ስለ ዘይገብር ዘሎ ኣውት ኦፍ ፊር ሕጂ እቲ ናይ ቦንድ ማርኬት ንሱ ንላዕሊ ይኸይድ ኣሎ። ኤኒታይም ቦንድ ማርኬት ንላዕሊ ክኸይድ ከሎ ስታክ ማርኬት ንታሕቲ ይኸይድ ማለት እዩ። ሶ ሓደ ነገር ክርዳእና ዘለዎ ከዓ ሕጂ እቶም ዓበይቲ ኢንቨስተርስ ሕጂ እንታይ እዮም ክርእዩ ፀኒሖም? ዳርጋ እዞም ንኣሽቱ ከምዚ ከማይ ከማኹም ኩልኹም ኣብዚ ኣቲኹም ዘለኹም ዋላ እቶም ካልኦት ኢንቨስተርስ ዘለዉ ብምሉኡ ኣብ ኣሜሪካ ድዩ ብዓለም ብብዝሒ ፕሮፊት ክገብሩ ስለ ዝፀንሑ ሕጂ ሒዞሞ ንላዕሊ ክኸይድ ክኸይድ እንዳበሉ ከለዉ ሕጂ እንታይ ገይሮም? እቶም ኢንቨስተርስ ኩሎም እቶም ዓበይቲ ማለት እዮም፣ እዞም ብሚልዮናት ሼርስ ዝፃፍዑ፣ they start selling። ሕጂ ንመን እዮም ዝውሕጡ ዘለዉ? እቶም ዓበይቲ ዓሳስ ነቶም ንኣሽቱ ዓሳ ይውሕጡና ኣለዉ ማለት እዩ ብሓፂሩ። So one of the reason ኣነ ሕጂ ንኣብነት ካብ ሕጂ ንንዮ ቀፃሊ ኣነ ሕጂ ዝገብሮ እቲ ስታክ ማርኬት ክፃወት ከለኹ ካብ ሕጂ ንንዮ ገዚኤ ሸይጠ ገንዘበይ ሰዓት 4 ምሳይ ኩሉ ግዜ ድሕሪ ሕጂ ከምኡ እየ ወሲነ ኣነ። ምክንያቱ እዚኣ ክትዓብያ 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 ኢልና ዝሓዝናዮ ስታካት ሕጂ እንታይ ኮይኑ? ንታሕቲ እንዳወረደ እንዳታሕቲ እንዳወረደ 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 ከይድ። ሕጂ ሓደ ሓደ ግዜ ክትፃወረሉ ደይ ትኽእል እዋን እንተኮይኑ ትሸይጥ ማለት እዩ። ወይ ፍርቂ ትሸይጥ ወይ ከዓ ገሊኡ ትሸይጥ ወይ ከዓ ብኩሉ ትሸይጥ፣ ካብዚ ንታሕቲ ክትፃወር ኣይክእልን እየ ስለ ትብል። ሕጂ እቲ እንድሕር ብዙሕ ገንዘብ ኣለካ ክትገድፎ ናብቲ ስታክ ማርኬት ፅቡቅ እዩ። ምክንያቱ ኣብ ዝተሓተሉ ደረጃ ክበፅሕ ከሎ ከዓ ክትገዝእ ትኽእል ኢኻ። ከምዚ ከማና ኩልና ግን ብዙሕ ገንዘብ ስለ ዘይብልና ሎንግ ተርም፣ ካልእ መዓልቲ እሱ ክንትንክፎ ኢና ብዛዕባ እዚኦም በዓል ኢንዴክስ ፋንድ ዝበሃሉ ኣለዉ፣ ከም በዓል ሚቹዋል ፋንድ ኣብኡ ከመይ ጌርና ኢንቨስት ንገብር ተደሎ። ኣብዚ በዓል ስታክ ማርኬት ርኢኹሞ በዓል ተስላ ሕጂ 800 ገለን 900 በፂሑ ሕጂ ናብ 600 ቅርሺ ወሪዱ ኣሎ ማለት እዩ። So that means ብዙሕ ሼር ዘለዎም ኣብዚ እዋን እዚ ኣብ ተስላ ብዙሕ ከሲሮም ኣለዉ። ዳርጋ መብዛሕትኡ ኣሜሪካ ከሲሩ እዩ ዘሎ ሕጂ ማለት እዩ። እዞም ንኣሽቱ ኢንቨስተርስ ኢንቨስት ንገብር ማለት እዩ። So having said that ሕጂ ጎል ናህና እንታይ እዩ? ከመይ ጌርና 50 ቅርሺ ጌርና ተመስገን ኣምላኽ ኢልና እታ ኮምፒውተር ዕፅው ኣቢልናያ፣ ንፅባሓይቱ ከዓ በስመ ኣብ ኢልና ተሲእና ድማ ከምኣ 50 ቅርሺ ንገብር እያ እታ ዕላማና። So 50 ቅርሺ ንገብር ክብለኩም ከለኹ ገለ ገለ እዋን ከዓ ምናልባት 25 ቅርሺ 50 ቅርሺ ከዓ ሉዝ ንገብር ንኸውን፣ ግን ኦቨርኦል ኣብታ ሰሙን 150 ቅርሺ፣ 100 ቅርሺ፣ 125 ቅርሺ፣ 175 ቅርሺ እንድሕር ጌርና ደን እቲ ናህና ከመይ ንዓቢ ኣለና ንሪኦ። እንዳዕበናዮ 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 ክንከይድ እዩ እዚ ሕጂ እቲ ዕላማና። So having said that ሕጂ ናብቲ ናይ ቻርት ክወስደኩም እየ። እቶም ኩልኻትኩም እቲ ቲንከር ስዊም ክንከፍት ኢና ኩልና ብሓንሳእ ማለት እዩ። ከመይ ጌርና ኢና ንኸፍት ከርእየኩም እየ ማለት እዩ። So let me log out here. Yes. And then I'll log in so that way ኩልና ምእንቲ ብሓደ ክንከፍት። Okay, I'll share this. ምስ ኩልና ሼር። ሕራይ፣ እዚኣ ሕጂ ኩልና ንሪኣ ኣለና ማለት እዩ። እዚኣ ቲንክ ኦር ስዊም እያ። ቲንክ ኦር ስዊም። 13 ሰባት ኣለና by the way. So ኩልኹም እንኳዕ ደሓን ኣተኹም። እቶም ገሊኹም ኣስማትኩም ፀዊዐኩም፣ እቶም ገሊኹም ከዓ ኣይፀዋዕኩምን፣ ሶሪ፣ ድሓር ክፅዋዓኩም እየ ማለት እዩ። So ሕጂ እዚኣ ኢና ንርኢ ዘለና። ሕጂ thinkorswim login ክንገብር ኢና። ስለዚ ኩልኻትኩም ምሳይ ሎጊን ግበሩ፣ ነናትኩም ኣብ ነናህና ንግበር። So ሕጂ እቲ ኣካውንትና፣ እቲ ዩዘር ኔም ማለት እዩ፣ እንድሕሪኡ ከዓ እቲ ፓስወርድ። So ኣብዚ ዩዘር ኔም፣ ኣብዚ ከዓኒ እቲ ፓስወርድ ይኣቱ ማለት እዩ። እንታይ ደኣ ኮይና ደኣ? Okay. So hopefully ኩልና ሎጊን ጌርና ክንከውን ተስፋ ገብር። ኣብቲ ናይ ክስታይ እንድሕር ክስታይ ጌርኩም ኣለኹም፣ ፕሊስ ክስታይ ግበሩለይ። ክሪኦ ምእንቲ፣ ገይረ ኣለኹ፣ ገይረ ኣለኹ ኢልኩም ኣብቲ ናይ ቻት መግበሪ እንተ ጌርኩም ፅቡቅ ነይሩ። So that way I can see it. Otherwise እዚ ዝመስል ኩልና ሕጂ ናትና ስክሪን ከምዚ ዝመስል። ስለዚ ሕጂ እንታይ ኢና ክንገብር ከርእየኩም እየ ማለት እዩ። መጀመርያ እዚ ብፀጋም ትርእይዎ ዘለኹም፣ እዚ ብፀጋም ትርእይዎ ዘለኹም ማለት እዩ፣ እዚ ክንቅይሮ ኢና። እዚ ሕጂ ንሕጂ ንግዚኡ ንክዓፅወ ምእንቲ እቲ ስክሪን ብምሉእ ክንጥቀመሉ ማለት እዩ። ስለዚ ንክዓፅወ እንታይ ክገብር? እታ ማውስ ናተይ ኣብዚኣ ገይረ፣ እዚኣ ትርእይዋ ዘለኹም ሕጂ ኣረው ንጎኒ ትኸይድ ዘላ፣ and then left click and slide ክገብራ እየ። Alright, so ዓፅየ ኣለኹ ማለት እዩ። So ክደግማ እየ። እዚኣ ማውስ ኣብዚ ገብራ እየ። ሕጂ left and right እታ ኣረው ተርእየኒ ኣላ። So ኣብኣ ከላ ሕጂ እንታይ ክገብር እየ? ኣብቲ ማውስ ናተይ ክፅውቃ እየ ማለት እዩ። ጠዊቀ ሕጂ ስላይድ ክገብራ እየ ናበይ? ንፀጋመይ ማለት እዩ። ንፀጋመይ ስላይድ ገብራ ማለት እዩ። ተዓፁ ማለት እዩ። ተዓፅያ። እዚኣ ተዓፅያ ኣላ ሕጂ። Okay? Sorry, Samuel. I wasn't, ናተይ ስክሪን ተኣሽመ የርእየኒ። ኣብ ናትካ ኣብ ነናትና ሕጂ ፎሎ ንገብር። Okay. Oh, okay. Yes. ኢለክን እኮ። ኩልና ሎጊን ንግበር ኢለ እኮ። Alright, let me make sure ሕጂ። Let me make sure ኩልና ኣብ ነናህና ሎጊን ንግበር። ከምቲ ኣነ ሎጊን ዝገበርክዎ ሎጊን ንግበር። ሕጂ ክጅምሮ እየ ድሓን። Okay, that's fine. ክንጅምሮ ኢና። Alright. So I'll get off here. Okay. Alright, thank you. ሰለስተ ሰባት I did ኢልክን ኣለኽን፣ ፍሩትና ጌርክለኺ፣ ገነት ጌርክለኺ፣ ገዳም ጌርክለኺ። Great job. Good job. Thank you. ሕጂ እተን ዘይገበርኩም ከም ብሓድሽ ክንምለስ ኢና። እተን ጌርክን ዘለኽን ኣብኣ ፅንሓ። Alright, so I'm gonna log in ማለት እዩ። So let me share እዚ ናተይ ስክሪን። So ሕጂ ኩልና ኣብ ኮምፒውተርና ኢና ክንከታተል። ኣብ ኮምፒውተርና ክንከታተል ኢና። Alright, so እዚኣ መፅያ ኣላ ሕጂ። ዩዘር ኔም ክንእቱ ኢና። Okay, ኣነ እቱ ኣለኹ፣ ናታትኩም ከዓ ባዕልኹም እትዉ ማለት እዩ። Okay, ሕጂ ፓስወርደይ ክእቱ እየ። Alright. So ሎድ ይገብር ኣሎ እቲ ናተይ ሕጂ ማለት እዩ። Okay. ስለዚ ናይ መብዛሕትና ከምዚኣ እያ ክትመፅእ። ከምዚኣ right here ከምዚኣ ክትመፅእ ማለት እዩ። ስለዚ ሕጂ እንታይ ክንገብር ኢና? ነታ ማውስ ናትና ኣብዚኣ ክንገብራ ኢና። Left mouse click, left mouse, right click ኣላ፣ left click ኣላ። ሕጂ left mouse click and then slide ንዓፅዋ ነዚኣ ማለት እዩ። ካልእ መዓልቲ ክንምለሳ ኢና። እዚኣ ዓፂናያ ማለት ሲ ጠፊኣ ማለት እያ ኣይኮነትን። እንደገና ድማ እንድሕር ክንከፍታ ደሊና ኣብኣ እታ ማውስ ጌርና left mouse click ጌርና ንየማን ነብላ ትኽፈት ማለት እዩ። ስለዚ እዚኣ ኣብዝላ እቲ ጥቕምታቱ እዚታቱ ክገልፀልኩም እየ ማለት እዩ፣ ንምንታይ ጥቕሙ። ሕጂ ግን ነቲ ብምሉእ ስክሪን ክንጥቀመሉ ክንዓፅዋ ኢና ሕጂ። So click ዓፅየ ኣለኹ። Okay, good. Next ሕጂ እንታይ ደልየ ዘለኹ ሕጂ ኣብዚ ላዕሊ ትሪእዎ ኣለኹም፣ ኣብዚ ላዕሊ right here ኣብዚ monitor, trade, analyze, scan, market watch, chart, tools እዚ ዝብል ኣሎ ማለት እዩ። ስለዚ እንታይ ክንሃርም ኢና? Trade, trade። ኩልና ሕጂ ትሬድ ክሊክ ንግበር። ትሬድ ክሊክ ጌርና ኣለና ማለት እዩ። Okay, ሕጂ እዚ ናተይ መፂኡ ስለ ዘሎ ማለት እዩ። ትሬድ ምስ ገበርና ኣብ ትሕቲኡ all product, forex trader, future trader ዘሎ ሕጂ። Okay, so ከምዚ ክመፅእ ናትኩም ማለት እዩ። So all product ደላ ሕጂ እንታይ ክንገብራ ኢና? ንየማን ገፅና ክንከይድና forex trader, future trader, active trader። What we need is active trader right here. So click active trader. ከም ዝመፀልና እዩ ማለት እዩ። ሳሙኤል። ኣቤት። ይቕረታ፣ ናተይ ስክሪን ናተይ ዋላ ኤቭሪባዲ ናተይ ሳሙኤል ስታርት ስክሪን ሼሪንግ ንብል ኣብኡ ስታክ ገይሩ ኣሎ። ኤቭሪባዲ ምሳኻ ፈሎ ገብር ኣሎ፣ ሼር ገብር ኣሎ እስከ። ናተይ ከማን ኣላ። ኣርእየንን እዩ ዘሎ ናተይ እውን። ኦ፣ ናተይ ስለ ትገብሩ ዘለኹም ኢኹም ማለት እዩ። ኦኬ፣ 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 ሶሪ። ያ፣ ኣነ ሼር ስለ ዝገብር ዘሎ እቲ ናትኩም ስክሪን ናተይ ኣትዩ ኣሎ ማለት እዩ። ኦኬ። ስለዚ ሕጂ እንታይ ክገብር እየ ማለት እዩ? እንዳተኸታተልኩም ኩልኩም ኖት ውሰዱ፣ ኖት ውሰዱ። ያ፣ ከምኡ ሓይሽ እምበር። ናተይ ስክሪን ስለ፣ ታንክ ዩ ኤርሚያስ። ያ፣ ናተይ ስክሪን ስለ ትርኢ ዘለኹም እቲ ናትኩም ኣይርእየኩምን እዩ፣ ይቕሬታ። ኦኬ፣ ወል ቴክኖሎጂ ሕጂ ዝመሃሮ ዘሎ ኣነ ምሳኻትኩም። ኦኬ፣ ሓራይ ድሓን ክንምለስ ኢና እሞኒ፣ ክንምለስ ኢና ናብታ ክስታይ። So we'll go back here. ኦኬ፣ ስለዚ ሕጂ መጀመርያ ከምዚ ክመፃልና እዩ ማለት እዩ። So እዚኣ ኦልሬዲ ኩልና ተረዲኣትና ኣላ፣ ክንዓፅዋ ኢና፣ ዓፂና ኣለና ማለት እዩ። ሓደ ሕጂ ከምዚ ምስ መፀ፣ እቲ ሳሙኤል ስክሪን ናቱን ናተይን በበይኒ እዩ ዘሎ ንብል ኣለና። ስለዚ ንስኻትኩም ድሓርታ ክትገብሩ ኢኹም፣ ኣብዚኣ ትሬድ ክትጥው ኢኹም። ትሬድ ምስ ጠወቅኩም ሕጂ ከምዚኣ ክትመፅእ እታ ናትኩም ማለት እዩ። ብሓፂሩ ከምዚኣ ስለ ትመፅእ ትሬድ ኦል ፕሮዳክትስ እያ ክትመፅእ። ድሓር ካብዛ ኦል ፕሮዳክትስ ዘላ እንታይ ክንወፅእ ኢና ማለት እዩ? ናብ ኣክቲቭ ትሬደር። ኣክቲቭ ትሬደር፣ ኣክቲቭ ትሬደር ምስ ገበርና ሽዑ እዚ ናትኩም ዝተፈላለየ እዩ ክመፅእ ማለት እዩ። ብሓፂሩ ዝተፈለየ እዩ ክመፅእ። ስለዚ እንታይ ክንገብር ኢና ማለት እዩ? ኣብዚኣ ትርእይዋ ዘለኹም ቤሲክሊ ዳርጋ ከምዚ ክመፅእ ማለት እዩ፣ ከምዚ ክመፅእ። ስለዚ ሕጂ እንታይ ክንገብር ኢና? ኣብዚኣ ፊኒስትራ፣ ፊኒስትራ ንበላ እዚኣ፣ ኣብዚኣ ፊኒስትራታት ኣለዋ ብዙሓት። እዚኣ እንድሕር ኣብኣ ክሊክ ጌርኩም ረኣይዎ። ሕጂ ሪኢኹም ኣለኹም። ኣነ ሕጂ ነዚ ኩሉ ብምሉኡ ፊኒስትራታት ክኸፍተ እየ። ሕጂ ክንደይ ዊንዶው ከፊትለይ ኣሎ? ክንደይ ፊኒስትራ? ብዙሓት ፊኒስትራ። እዚኦም ግን ሕጂ ንዓይ ኣየድልዩንን እዮም። ምክንያቱ ነዚ እንድሕር ከፊተዮ ሕጂ እንታይ ክኸውን? እቲ ፓወር እውን ስሎው ክኸውን እዩ። ስለዚ ኣነ ዘድልያን ዘለዋ ግን ኣርባዕተ እየን፣ ኣርባዕተ። ሕጂ እዚኣ ከይደ እንታይ ይገብር ኣነ? ሓንቲ ፊኒስትራ፣ ካልኣይቲ ፊኒስትራ፣ ሳልሰይቲ ፊኒስትራን ኣርባዕተ ፊኒስትራን ገይረ ኣለኹ ማለት እዩ። ሳሙኤል፣ እቲ ስክሪን ይቕረታ፣ ኣነ ርኢነ ዘለኹ ስጋ ሕጂ ስቲል ርኢ ኣለዉ ድዮም ኣይርኢን? I don't know። ኣነ ስቲል ኣብኣ እየ ዘለኹ። ሪዝም ሼር። ኣይረኣይን ዘሎ እቲ ስክሪን። ንዓይ ማ ይረኣየንን እዩ ዘሎ። ሕጂ ኸ? ሳሙኤል። ኣነ እውን ኣይርእን እየ ዘለኹ። ሳሙኤል። ኣቤት። I think you should Let me get out. Take it out from unshare ግበሮ እሞ መሊስካ ሼር ግበር። Stop sharing. Okay. ያ። ሕጂ እንታይ ትርእዩ ኣለኹም? ንዓኻ። That's good. ይቕሬታ። ኢሎም እምበር ሰሚዖም ኻ እምበር ስጋዕ ውድእ። ናይ ሓበሻ ቃል ዓለም እሳ እንድያ። ኖ፣ ኣነ ክገርመካ ኖት እየ ድወስድ ፀኒሐ እቲ ድበልካዮ። ስለዚ ሕጂ እዚኣ እስኪ ሕጂ እንታይ ትርእዩ ኣለኹም? ያ፣ ሕጂ ትመፅእ ኣላ። ኦኬ፣ እንኳዕ እሞ ንዓይ ክትርእዩኒ ፀናሕኩም። Okay, so let's go back again. All right. Okay. ምንያ ኮለል ኮይኑ ሕጂ ይረኣየኩም ኣሎ ምሽ? ኩልኩም ይረኣየና ኣሎ? Yes. Okay፣ ይቕሬታ፣ ሶሪ። እንታይ እዮም ዝብሉ ኣብዚ ዓዲ? My bad, my bad እዮም ዝብሉ፣ my bad። ሕራይ፣ እዚ ፀጋም ዘሎ ሕጂ እንታይ ኢለኩም ዓንቶይ ነይረ ማለት እዩ? ነዚ ናቲ ንግዜኡ ክነፀግዖ ኢና ኢልና ማለት እዩ። ነፀግዖ ተኮይና እዛ ማውስ እዚኣ ናተይ ኣብዚ ልዕሊኣ የቕምጣ፣ ንየማንን ንፀጋምን ሆሪዞንታል ኣሮ ኣሎ ማለት እዩ። ሶ ኣብኣ ገብራ ዶ ድሓር ሌፍት ክሊክ ገይረ፣ ሪኢኹም፣ ሌፍት ክሊክ ምስ ገበርኩ ብሉ ተቐይራ፣ እንደን ስላይድ ገብራ ማለት እዩ፣ ንጎኒ ተዓፅያ ማለት እዩ። ሶ እዚኣ ዓፅየ ኣለኹ። ካልእ ሽዑ ድሓር ኣብዚ ከምዚ ምስ መፀ ኣብ ትሬድ ትሃርሙ ማለት እዩ። ትሬድ ትሃርሙ። And then ድሕሪኡ ትሬድ ምስ ሃረብኩም ናትኩም ከምዚ ክመፅእ ማለት እዩ። ኦል ፕሮዳክትስ እዩ ክብል። ኦል ፕሮዳክትስ ኢሉ ሕጂ ካብ ኦል ፕሮዳክትስ ሕጂ እንታይ ክንመፅእ ኢና? ንሸነኽ የማን እንድሕር ከይድና ፎሬክስ ትሬደር ኣሎ፣ ፊቸር ትሬደር ኣሎ፣ ኣክቲቭ ትሬደር። ንሕና ሕጂ ዘድልየና ኣክቲቭ ትሬደር። ኩሉ ግዜ ኣብ ኣክቲቭ ትሬደር ክንህሉ ኣለና ማለት እዩ። ኣክቲቭ ትሬደር ንመፅእ ማለት እዩ። ኦኬ፣ ኣክቲቭ ትሬደር ምስ መጻና ኣብዚ ሕጂ ከመይ ክጸንሓና? ሓንቲ ዊንዶው እያ ክጸንሓና፣ ሓንቲ ፊኒስትራ ኣብዚ የማን ማለት እዩ። ሕጂ ኣብ ላዕላይ ኩርናዕ የማን እየ ዘለኹ። ኣብዚኣ ትርእይዋ ዘለኹም ሓንቲ ፊኒስትራ ኣላ ማለት እዩ። ስለዚ ሕጂ እዛ ሓንቲ ፊኒስትራ ድላይና ፊኒስትራታት ክንከፍት ንኽእል ኢና ማለት እዩ ብሓፂሩ። ሶ ከምቲ ንዓኻ ዝምችኣካ ጌርካ ክትከፍት ትኽእል ኢኻ ማለት እዩ ብዚ። ስለዚ ሕጂ ነዚኣ ፊኒስትራ ይጥውቓ እሞ ኣብዚ ሕጂ ብዙሓት ፊኒስትራታት ኣለዋ ማለት እዩ። እዚ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ 32 ፊኒስትራ ኣለዋ። 32 ፊኒስትራ ክኸፍት ትኽእል እየ። 32 ፊኒስትራ ከፊተ ግን ልበይ ከጠፍኣኒ፣ ምክንያቱ 32 ስታክ ክርኢ ሉዝ ክገብር እየ ማለት እዩ። ስለዚ ሕጂ እንታይ ይገብር ማለት እዩ? ኦኬ፣ ነዚኣ ሕጂ ጠዊቐ እንታይ ይገብር? ኣርባዕተ ፊኒስትራ እየን ዘድልያኒ ኣብዚኣ ሕጂ ማለት እዩ። ኣርባዕተ ፊኒስትራ ሕጂ እዚኣ ሓንቲ ኣላ፣ ካልኣይቲ፣ ሳልሰይትን ራብዐይትን፣ እዚአን ኣርባዕተ ማለት እዩ ብሓፂሩ። ሃይላይት ገይራ ኣላ፣ ሪኢኹም ኣለኹም? ሪኢኹም ኣለኹም? ሃይላይት ክሊክ ንገብራ፣ ኣርባዕተ ፊኒስትራ ከፊትና ማለት እዩ። ኦኬ፣ ኣርባዕተ ፊኒስትራ ምስ ከፈትና ነፍሲ ወከፍ እዚአን ኣርባዕተ ናይ ሓንቲ ስታክ እያ ማለት እዩ። ሕጂ ብሓፂሩ ሕጂ እዚ መግዝእን መሸጥን ማለት እዩ። መግዝእን መሸጥን ማለት እዩ። ራይት ሄር እዚ ሕጂ እንታይ ይብሎ? ኣክቲቭ ትሬደር ማለት እዩ። እዚአን ሰለስቲአን ከዓ ንግራፍ ክንጥቀመለን ኢና። ስለዚ ናይ ግራፍ ኢና ሕጂ ክንጥቀም? ናይታ ንሸጣ ዘለና ስታክ ናታ ግራፍ ኢና ክንጥቀም ማለት እዩ። ስለዚ ሕጂ ኣብዚ DKNG ኣሎ። ሕጂ ለሰይ ሆም ዲፖ ዋላ ክገብር ደልየ ንኣብነት ማለት እዩ። ሆም ዲፖ ተገይረ፣ ሆም ዲፖ፣ ኦኬ፣ ኣብዚ ሆም ዲፖ መፅያ ኣላ። ናይ ሆም ዲፖ ግራፍ ግን ኣየርእየንን እዩ ኣብዚ ፈፂሙ። ከመይ ጌርና ንገብሮ? ስለዚ ሕጂ ኣስተብህሉ። እዚኣ ኣብዚኣ ትሪእዋ ዘለኹም እዚኣ ቁፅሪ 1 ደላ እንድሕር ጠዊቕና፣ ንጠውቃ ቁፅሪ 1 ማለት እዩ፣ ትሽዓተ ኣለዋና። ትሽዓተ ኢንዲፔንደንት ዝኾኑ ነናቶም ግራፍ ክንገብር ንኽእል ኢና። ሕጂ ንሕና ደሊና ዘለና ግን ናይ ሓንቲ ስታክ ኢና ደሊና ዘለና። እንተ ደሊ ሕጂ ነዚኣ ቁፅሪ 1 ገብራ፣ እዚኣ ቁፅሪ 2፣ 3፣ 4 ክገብራ ክእል እየ። ግን ሕጂ ኩለን እዚኣ ኣብዚኣ ዘለዋ ናይ ሆም ዲፖ ጥራሕ እንድሕር ክንጥቀም ኮይና እንታይ ክገብር ኣለኒ? እዚኣ ቁፅሪ 1 ደላ፣ እዚኣ ኸ እንታይ ክገብር ኣለኒ? ኣብዚኣ ሰንሰለት ቼን ዘላ ማለት እዩ። ራይት ሄር ንዓ እንታይ ገብራ? ጥውቓ ቁፅሪ 1 ይገብር ማለት እዩ። ኦኬ፣ ሶ እዚኣ እንታይ መፅያ ሕጂ? ሆም ዲፖ መፅያ። ሶ ሕጂ that's good። ግራፍ እየ ግን ደልየ ዘለኹ። ክንመፂና ሕጂ ናብዚ ከመይ ጌርና ግራፍ ከም ንገብሮ ከርእየኩም እየ። እዚኣ ከዓኒ እንታይ ክገብራ ኣለኒ? ቁፅሪ 1፣ ቁፅሪ 1 ገብራ ማለት እዩ። እዚኣ ኸ እንታይ ገብራ? ቁፅሪ 1። ሶ ሕጂ ኩለን እንታይ ኮይነን ኣለዋ? ሆም ዲፖ፣ ሆም ዲፖ፣ ሆም ዲፖ፣ ሆም ዲፖ ኮይና ኣላ። ስለዚ ሕጂ ናይ ሆም ዲፖ ስታክ እንድሕር ክገዝእ ኮይነ እቲ ግራፍ ናይ ሆም ዲፖ ከርእየኒ፣ ግራፍ ናይ ሆም ዲፖ ከርእየኒ፣ ግራፍ ናይ ሆም ዲፖ ከዓ ከርእየኒ ብዚ። ኦኬ፣ ለሰይ ሕጂ እንድሕር እዚኣ ቁፅሪ 2 ቀይረያ እንታይ መፅያ ሕጂ? ኣፕል። ሶ እዚኣን እዚኣን በበይነን እየን ዘለዋ። ሶ ሕጂ ኣነ ሆም ዲፖ ትገዝእ ዘለኹ፣ እዚኣ ብጌጋ ቁፅሪ 2 ተገይረያ ናይ ኣፕል ግራፍ እየ ዝርኢ ዘለኹ። ሕጂ እንታይ ክገብር ይኽእል እየ ማለት እዩ? እዚኣ ኣይስተባሃልኩላን ዘለኹ ኣፕል ምዃና። ሶ ሕጂ ናይ ሆም ዲፖ ኢለ፣ ዋታ ግራፍ ፅብቕቲ እያ ትገዝእ ዘላ፣ በታ ዝተምሃርናያ መሰረት ኣብዚኣ ክገዝእ ኣለኒ ኢልና ከይድና ኣብዚኣ ሕጂ 10 ሸር ድዩ ዋላ 20 ሸር ንገዝእ ንበሎ ንኣብነት ናይ ሆም ዲፖ ኢልና። እቲ ግራፍ ግን ናይ ኣፕል እዩ ደሎ። ስለዚ እዚኤን ማዕረ ክኾና ኣለዎም ኩለን። ሶ እዚኣ ሓደ ተላ፣ እዚኣ ሓደ ንገብራ ማለት እዩ። There you go። ሶ ሆም ዲፖ፣ ሶ ናይ ሆም ዲፖ ግራፍ ክርእየ ሽዑ፣ እዚኣ ናይ ሆም ዲፖ ግራፍ ፅብቕትላ እገዝእ፣ ሕማቕ ኣላ ኸ ሱቕ እብል ማለት እዩ። ሶ እዚአን ከምዚኣ ጌርና ኣለና ማለት እዩ። ሕጂ ነዚታት ከመይ ጌርና ነመዓርዮ እንድሕር ኢልና፣ ንኣብነት ሕጂ ኣብዚ ጎኒ ዝመፅእ ኣሎ። ሕጂ እንታይ ክገብር እየ? ነዚ ቁሩብ ስላይድ ክገብሮ እየ ንታሕቲ። ዳትስ ዋይ ደይርኤኒ ደሎ እዚ በዚ ጎንታት ዘሎ ማለት እዩ። ሶ ነዚኣ ማውስ ኣብ መንጎ ዘን ክልተ ማለት እዩ፣ ሓደ ክልተ፣ ኣብ መንጎ ዘን ክልተ ደላ እንድሕር ገይረ፣ ኦራይት፣ ትርእይዋ ኣለኹም እታ ማውስ ናተይ ቨርቲካል ኣሮ ተርእየኒ ኣላ ማለት እዩ። ልክዕ ከምታ ዓንቶይ ስላይድ ገይረ ነቲኣ ዝዓፀኽዋ፣ ነዚኣ ከዓኒ ሕጂ ስላይድ ገይረ ንታሕቲ ክስሕባ እየ። ሌፍት ክሊክ ክገብራ ንታሕቲ ስሕብ ማለት እዩ። ራይት ሄር ድሓር ክነስተኻኽሎ ንኽእል ኢና ማለት እዩ። Here we go። ሶ ሕጂ ከምኡ ብምግባር እንታይ መፅዩ? እዚ ትርእይዎ ዘለኹም ብጎኒ፣ እዚ ብጎኒ ደሎ መፂልና ማለት እዩ ሕጂ። ስለዚ ሕጂ እዚኣ ግራፍ ኢና ደሊና ዘለና። ሶ እንታይ ኢና ክንገብር ዘለና? እዚ ሕጂ እንታይ ኢለኩም? ኣክቲቭ ትሬደር በሃል። እዚ ከዓ ግራፍ ኢና ክንደሊና ዘለና። ሶ ኣብዚ ሕጂ እንታይ ተወሊዓ ኣላ ማለት እዩ? ኣብዚ ኣክቲቭ ትሬደር ተወሊዓ ኣላ። ኣብዚ ጎኒ ትሪእዋ ኣለኹም ሃይላይት ኮይና ደላ ኣክቲቭ ትሬደር ትብል ኣላ ማለት እዩ። ሶ ነዚኣ ሕጂ እንታይ ገብራ? ጥውቓ ጠፊኣ። ሶ እዚኣ ኤምቲ ኮይና ኣላ ማለት እዩ ሕጂ። ሶ ኣብዚ እንታይ ደልየ ዘለኹ ሕጂ ኣነ? ቻርት። ሶ እንድሕር ሪኢኹም ኣለኹም ሕጂ ኣብዚ ሌቨል፣ ላይቭ ኒውስ፣ ሌቨል 2፣ ዳሽቦርድ፣ ፌዝ ስኮርስ ኣሎ፣ ቻርት 3፣ ቻርት 2፣ ቻርት 1 እንዳበለ ከምኡ ከይድ ኣሎ። ስለዚ ሕጂ ብዚኣ እንታይ ደሊ ዘለኹ ኣነ? ቻርት 3፣ ቻርት 2 ደይኮነ ቻርት ትብል ሜል ኣላ ራይት ሄር። እዚኣ ቻርት እያ፣ እዚኣ ቻርት 3 እያ፣ እዚኣ ፌዝ ስኮር፣ እዚኣ ዳሽቦርድ፣ ሌቨል 2። ስለዚ ሕጂ እንታይ ክጥውቕ ኣለና ኣነ? ቻርት፣ that's it. There you go. ቻርት መፅያ እዚኣ። እዚኣ ከ እንታይ ተድልየና ኢለ ነይረ? ዓንተ ወይ ቻርት እያ ተድልየና። ቻርት ራይት ሄር ሲ። ኣብዚኣ C2 ላ፣ C3 ላ። ሶ ኣብዚኣ ሕጂ እንታይ ጥውቐ? ቻርት፣ ቻርት መፅያ። ኦኬ፣ ቅድሚ ቻርት ምግባረይ ግን ነዚኣ ከጥፍኣ ኣለኒ። ዓንተ ወይ እንታይ ኢለኩም ኣብዚ ላዕሊ? እዚኣ ኣክቲቭ ትሬደር ዘላ እዚኣ ከጥፍኣ ኣለኒ። ሶ ሃይላይት ኮይና ስለ ዘላ ኣጥፍኣ፣ ኤምቲ ኮይና። ስለዚ ሕጂ እንታይ ክጥውቕ ኣለኒ? ቻርት፣ ቻርት መፅያ። ሴም ቲንግ ብዚ ኣክቲቭ ትሬደር ዘላ እዚኣ ከጥፍኣ ኣለኒ። ኣጥፊኣ ኤምቲ ኮይና። እንታይ ገብር? ቻርት እዚኣ መፅያ። ሶ እዚአን ቻርት ሕጂ ተሰሪሕናልና ኣለዋ ማለት እዩ። ስለዚ ሕጂ ነዚኣ ሕጂ ምእንቲ ማዕረ ክኾነልና እቲ ግራፍ እንታይ ክገብራ እየ ሕጂ? ንላዕሊ ክስሕባ እየ ማለት እዩ። The same thing ከምቲ ዓንቶ እዩ ዝገበርኳ፣ ማውስ ኣብዚኣ ላዕሊ ኣቕምጣ፣ then left click and then slide back። እዚ ከዓ ቦትኡ ተመሊሱ ኣሎ ማለት እዩ ሓፂሩ ሕጂ። Alright. Samuel, I have a question. Sure. On the top, there's a first chart. Right here. እንታይ ሽሙ? ቻርት 2 ኢኻ እንታይ ሽሙ ጌርካያ? ቻርት 1። Oh, ቻርት 2 ገይረ ዘሎ? Okay, ቻርት። Yeah. ቻርት። Okay. So is there a difference? Let me see. ይፈላለዩ ድዩ? Okay, let's see. ቻርት 2። Okay, ቻርት 2 ንግበር። That's good. ምክንያቱ the difference ሕጂ እንድሕር ሪኢኹም ኣለኹም እዚ ቮሊዩም ረኣይዎ። ኣብዝን ኣብዝን፣ I'm glad you asked that question, ራሄል። ኣብዚ እንድሕር ሪኢኹም ሕጂ እቲ ሕንፃፅ ዝመፅእ ዘሎ ናይ ቮሊዩም ምስቲ ቻርት ክላገብ ይድሓር። ሓደ ካልኣይ ነገር እዚ ትሪእዎ ዘለኹም right here ቮሊዩም ትሬድ ክንገብር ከለና እዚ ብጣዕሚ ኣገዳስነት ኣለዎ። ክንደይ ቮሊዩም ሸር እዩ ዝሽየጥን ዝግዛእን ዘሎ። ስለዚ እዚኣ ስለተገድሰና፣ ይቕሬታ እታ ቻርት ዝነበረት እዚኣ ክንቅይራ ኢና ማለት እዩ። ንቻርት 2 ክንገብራ ኢና። Thank you ራሄል። ቻርት 2 ኣብዚ ኸዓ ቻርት 2 ክንገብራ ኢና። እዚኣ ቻርት 1 ከጥፍኣ እየ፣ ቻርት 2 ኮይና ኣላ ማለት እዩ። ኣብዚ ከዓኒ the same thing ቻርት 2 ክንገብር ኢና። እዛ ቻርት እዛ ሓንቲ ሲንግል ቻርት ዘላ ነጥፋ ኢና። ኦኬ፣ ስለዚ ሰለስቲአን ነናተን ቻርት ሒዘን ኣለዋ ማለት እዩ። ኦኬ፣ ሕጂ ንኣብነት ኣብዚ ንርአ ቮሊዩም ናይዚኣ ሕጂ ኣብዚ ናይ ዴይሊ ማለት እዩ 6,351,000 ማለት እዩ። እዚ ኣብዚ እንድሕር ርኢና ማለት እዩ ናይ ሆም ዲፖ ማለት እዩ። Same thing here. Why? እቲ ናይ ዴይሊ ቻርት ስለ ንጥቀም ዘለና ማለት እዩ። ኣራይ፣ ሶ ሕጂ እንታይ ክንገብር ኢና? ነዚ ሕጂ ክነፅረዮ ኢና ቁሩብ እንታይ ከም ዝመፀልና። ሕጂ ንኣብነት እዚ ሕብሪ ናይ ቮሊዩም እንድሕር ሪኢኹም ኣለኹም ቀይሕን ቀጠልያን ክኸውን እዩ ዘለዎ። ቀይሕ ኩሉ ግዜ እቲ ስታክ ንታሕቲ ክኸይድ ከሎ ቀይሕ ክኸውን፣ እቲ ስታክ ንላዕሊ ክኸውን ከሎ ከዓኒ ቀጠልያ ይኸውን ማለት እዩ። ስለዚ እዚኦም ንሪኦም ዘለና ግራፍ ሕጂ እንታይ ይበሃል? ብተርም ናይ ኣብዚ ንጥቀመሎም ማለት እዮም። እዚኦም ሽምዓ እዮም ዝበሃሉ። ሽምዓ እዚኦም ኩሎም ሕጂ ሽምዓ። እዚ ቀጠልያ ሽምዓ፣ ቀይሕ ሽምዓ። ቀጠልያ ሽምዓ ኩሉ ግዜ ገንዘብ እዩ ትገብር። ቀይሕ ሽምዓ ከዓ ኩሉ ግዜ ከዓ ገንዘብ ትኸስር ኣለኻ ማለት እዩ ብሓፂሩ። ስለዚ ሕጂ እንታይ ክንገብር ኢና? ንኣብነት ሕጂ እቲ ግራፍ እንድሕር ርኢና ኣለና፣ ሪኢኹም ኣለኹም ሕጂ እዚ ገፊሕ እዩ ዘሎ። ስለዚ ሕጂ እዚ ናይ ክንደይ መዓልቲ እዩ? ናይ ብዙሕ መዓልቲ እዩ ራይት ሄር። ስለዚ እዚ ናይ ዝሓለፈ ብዙሕ ኣነ ኣይግደሰሉን ማለት እዩ። ስለዚ እንታይ ክገብር ኣለኒ? ነዚ ኮንኩን ክርኢ ዘለኒ፣ ምክንያቱ እቲ ስታክ ኣብዚ ዘሎ። ሶ ነዚ ክርኢ ተደልየ ሕጂ እንታይ ክገብር? ነዚ ጥራሕ ሃይላይት ገብሮ ማለት እዩ። ነዚ ሃይላይት ከመይ ገይረ ገብሮ? እታ ማውስ ኣብዚ ኣቕምጣ፣ ክሊክ ክገብር ናብኡ፣ ድሓር ስላይድ ገብር፣ ስላይድ ገብር። ሪኢኹም ሸይድ ይኸውን ኣሎ። ኦራይት፣ እንታይ ርኢኒ ሕጂ? ነዚ ሕጂ እንታይ ገይርዎ? ዙም ኣውት ገይርዎ ማለት እዩ። ኦኬ፣ ሶ ዙም ኢን ክንገብር ከነ እዚኣ ኣብ ታሕቲ ደላ ፕላስ ኣላ፣ ማይናስ ኣላ፣ እታ መነፅር ከ ኣላ ማለት እዩ። ነዚኣ ማይናስ ዘላ እንድሕር ጠዊቕና እያ ናብቲ ዝነበርናዮ ክትመልሰና እያ ማለት እዩ። ናብቲ ዝነበርናዮ መሊሳትና። እንድሕር እዛ ፕላስ ጠዊቕና ግን እንታይ ትኸውን? ክመፅእ እዩ፣ ግን ኣብቲ ንደልዮ ቦታ ኣይመፃልናን ክኸውን ይኽእል እዩ። ስለዚ መብዛሕትኡ ግዜ ኣነ ሕጂ እንታይ እጥቀም? ኣብታ ዘድልየኒ እዋን እታ ማውዝ ኣቕምጥ ኣቢለ ኣብ ክንዲ ብዚኣ ብሓፃር ዝገብር ኣግፋሕ ኣቢለ ዝገብሮ ምእንቲ እቲ ቅድሚኡ ዘሎ ቁሩብ ክርኢ። ካልኣይ ነገር ከዓ እቲ ሽምዓ ክንዲ ረጎትን ሓፀርትን ዝኸውን ደሓን ዝኾነ ክረኣየኒ ክኽእል እዩ ማለት እዩ። ስለዚ እንታይ ገብር? ነዚኣ ክርኢ እንድሕር ኮይነ ካብዚ ጀሚረ ነዛ ማውስ ኣብዚኣ የቕምጣ፣ ሽዑ ክሊክ ክገብር፣ እንደገና ንየማን ገፀይ ሃይላይት ገብር። ሕጂ እንታይ ገይርለይ ኣሎ? ኣርእየኒ ኣሎ ማለት እዩ። ሕጂ እቲ ስታክ ኣበይ በፂሑ ኣሎ ይሪኦ ኣለኹ ማለት እዩ። ኦኬ፣ ሶ ክንምለስ ተኮይና ነዚኣ እንደገና ንጥውቃ ነጥፍኣ ማለት እዩ። ሕራይ፣ ሕጂ እንድሕር ርኢና ኣለና፣ እዚ ዳርጋ ኣብቲ መስመር በፂሑ ኣሎ። ኣበይ በፂሑ ከም ዘሎ ኣይትርእዮን ኢኻ። ሶ ሕጂ ነዚኦም ክነርሕቆም ኢና። ሕጂ ኣብዚ ቦታ ክንገድፍ ኢና ማለት እዩ፣ ካብዚ ናብዚ። ስለዚ እንታይ ክገብር ኣለኒ ማለት እዩ? እዚኣ ጊር ኣይካን፣ እዚኣ ጊር ኣይካን ኢና ክንብላ። ጊር ኣይካን በልዋ። ሕጂ ጊር እዚ ናይ ሞተረ ገለ መለ ንጥቀመሉ ማለት እዩ። ጊር ኢና ንብላ። ጊር ኣይካን ኣብዚኣ ጥውቕ ማለት እዩ። ስለዚ እዛ ፍኒስትራ እዚኣ ትመፀልና ማለት እዩ። ስለዚ ነዚ ክነርሕቆ ናብዚ እንታይ ክንገብር ኣለና? ኣብ ታይም ኣክሰስ፣ ጀነራል ፕራይስ ኣክሰስ፣ ታይም ኣክሰስ ንኸይድ። ኤክስፓንሽን ኤርያ ድብል ደሎ ንዓ ንጥውቓ። 10 ሂብና ኣሎ፣ 50 ሂብና፣ 100 ሂብና፣ 500 ሂብና ኣሎ። 500 ተገይርናዮ ራእይዎ ኣበይ ኣርሒቕዎ? ኣብዚ ጥፊእዎ። እዚ ጥርሑ ኮይኑ ማለት እዩ። 500 ኣይንደልን ኢና። እንታይ ደኣ ክንገብር ኣለና? ተመሊስና ከይድና ታይም ኣክሰስ ኣብ 50 ክንገብራ ኢና ማለት እዩ። 50 ተገይርናዮ እኹል እዩ። ስለዚ ሕጂ እንታይ የርእየና? ሕጂ እዚኣ ትርእይዋ ዘለኹም፣ እዚኣ ኣብዚ ምዚ ተፀጊዓ ዝነበረት ሕጂ እንታይ ኮይና ኣላ? ብሒታ ኣላ ማለት እዩ። ስለዚ እቲ ስታክ እንዳኸደ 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 ክንሪኦ ከለና ክንሪኦ ንኽእል ኢና ማለት እዩ። ኣብዚ ተፀጊዑ ግን ኩሉ ግዜ እንዳርሓቕናዮ እንዳርሓቕናዮ ባዕልና ክንከይድ ኢና፣ ምክንያቱ በዚ ዝኸይድ ዘሎ ማለት እዩ። ሶ እዚኣ ተገይራ ኣላ ሓደ። ስለዚ ሕጂ ንኩለን ከምኣ ንግበረን። እዚኣ ሕጂ ታይም ኣክሰስ ኤክስፓንሽን ኤርያ 50፣ ኣፕላይ፣ ኦኬ። ኦልራይት፣ እዚኣ እንደገና ንጥውቓ። ታይም ኣክሰስ ኤክስፓንሽን ኤርያ 50፣ ኣፕላይ፣ ኦኬ። ስለዚ ሕጂ እንታይ ጌርና ኣለና? ንኩለን ካብዚ መንደቕ ኣርሒቕናየን ኣለና ማለት እዩ። ኦልራይት፣ ሶ ፋር ሶ ጉድ። ሕጂ እዞም ሽምዓ፣ ሕጂ እዞም ሽምዓ እንድሕር ሪኢኹም ኣለዎም፣ እዚኦም ቀያሕቲ ሙሉእ ኣለዉ፣ እዞም ቀጠልያ ዘይሙሉእ ኣለዉ። ኣነ ሕጂ ሙሉኣት ክኾኑ ደስ ይብለኒ። እንድሕር ደይደለኹሞ ሙሉኣት ክኾኑ ከዓኒ ከም ምርጫኹም ከም ዘለዎ ትገድፍዎ። ነዚ ሙሉእ ክንገብሮ ግን እንታይ ክንገብር ኣለና ሕጂ? እንታይ ክንገብር ኣለና? ኣብዚ ጠዊቕና እንደገና እታ ጊር ንጥውቓ። ኦኬ፣ ኣብ ሕጂ እዚ ታይም ኣክሰስ ዝነበርና ገሊኹም ከፊትኩም ኣለኹም መስመር። ታይም ኣክሰስ ዘሎ ኣብ ኣፔረንስ ክንከይድ ኢና ሕጂ። ካብ ታይም ኣክሰስ ናብ ኣፔረንስ፣ ኣፔረንስ ንኸይድ። እዚኣ ትርእይዋ ዘለኹም ፊል ኣፕ፣ ፊል ኣፕ ምልኣዮ እብለና ኣሎ። እሳ ሕጂ ኣንቸክድ ኮይና ማለት እዩ። ቸክ ንገብራ። ቢንጎ፣ ራእይዋ እዚኣ። እንድሕር ደይ መሊእናያ ጥርሑ ኮይኑ ኣሎ፣ ምስ መላእናዮ መሊእ ኣሎ ማለት እዩ። እዚኦም ከዓኒ ቀያሕትን ቀጠልያን ክኾኑ ኣለዉ ኢለኩም ነይረ። ኣብዚኣ ኢና ንገብራ። ኣብዚ ቮሊዩም ባርስ ዝብል ዘሎ ካለር ኣዝ ሲምብል ቲክስ ኢሉ እዚኣ ከዓ ንቕይራ ማለት እዩ። ሶ ኤርሚያስ፣ ኣይ ቲንክ መስመርካ ተኸፊታ ኣላ። ሚስተር ኦባማ። Oh yeah, hold on, hold on. ኦኬ፣ ታንክ ዩ። ሕራይ፣ ሕጂ እንታይ ገብር እየ? ኣፕላይ ገብር። ኦኬ ኢለ። ሕጂ ሪኢኹም ኣለኹም፣ እዚ ቀይሕን ቀጠልያን ኮይኑ ማለት እዩ። ሓደ። ሕጂ እቶም ካንድል ናትና ከዓ እስኪ እቶም ሽምዓታትና ከዓ ንርአ። ሙሉእ ሙሉእ ኮይኑ፣ ሙሉእ ተኮይኑ ክትሪኦ ከለካ እውን ደስ ይብለካ። እቲ ትሪኦ ኣለኻ ማለት እዩ። ሶ እዚኣ ከምዚኣ ጌርና ንዕርያ ማለት እዩ። ስለዚ ሕጂ ንኩለን ከምኣ ጌርና ክንዕርየን ኢና ማለት እዩ። ስለዚ ኩልና ሕጂ ከምዚ ዓይነት ግራፍ ክንገብር ኣለና፣ ከምዚኣ ሲስተም ክንገብር ኣለና ኣብ ሓደ ገጽ ምእንቲ ክንህሉ ማለት እዩ። እንደገና ኣብዚ ይኸይድ ኣፔረንስ። ኦኬ፣ ምድጋም ስለ ዝኾነ ሕጂ ቅልጥፍ ቅፍ ክብል እየ። Fill up color as symbol ticks volume bar ማለት እዩ። ኣፕላይ። ኦኬ፣ እዚኣ ኻ ተቐይራ፣ እዚኣ ተቐይራ፣ እዚኣ ኻ ንቐይራ። ሕጂ appearance, fill up volume bars color as symbol ticks, apply. ተቐይራ። That's it. All right, so far so good. ሕጂ ከመይ ጌርና ንመልኦም ኢልኩም ዋላ ኣብቲ ኖት ክትወስዱ ከለኹም ከመይ ጌርና ንመልኦ እቲ ሽምዓ እዚኣ ኣብዚኣ ንገብር፣ እዚኣ ንጥውቕ፣ ኣፔረንስ ጠዊቕና ድሓር ከምዚ ንገብር ትብሉ ማለት እዩ። All right፣ ሕጂ ብቐዳማይ ክምህር ከለኹ RSIን እዚ MACDን ነጊረኩም ነይረ። እሶም ሕጂ ከመይ ጌርና ነምፆም? ሕጂ ከዓ RSI MACDን ከመይ ጌርና ክነመፅ ኢና? ሕጂ ከዓ ንተዓዘብ። ስለዚ ሕጂ ኣብዚኣ ከዓ ንኸይድ ማለት እዩ። ብሩለይ ኢለኩም። እዚኣ ቅድሚ ምኻድካ የስ። ትደግመልና እዛ ኣፔረንስ በልካ። እዛ ኣፔረንስ ሕራይ ፀገም የለን። ኦኬ፣ ሕጂ እንታይ ንገብር? እዚኣ ጊር ዘላ ጊር፣ ኣነ ጊር እየ ዝብላ። ንዓ ንጥውቕ። ሽዑ ድሓር ኣብዚ እንታይ ከመፃልና እዩ? እዚ ፊኒስትራ ዝመፅልና ኣሎ ማለት እዩ። ኣብዚ ሕጂ ጀነራል ኣሎ፣ ፕራይስ ኣክሰስ፣ ታይም ኣክሰስ፣ ፌቨሬት ታይም ፍሬምስ፣ ኣፔረንስ። ኣፔረንስ ነዚኣ ንጥውቕ። ኦኬ፣ ድሕሪኡ ኣብ ፊል ኣፕ ንኸይድ። ፊል ኣፕ እዚኣ ሕጂ ጥራሓ ትፀንሓና እያ። ከምዚ እያ ነይራ፣ እተን ሽምዓታት ከምዚ ነይረን፣ ነተን ናይ ቀጠልያ ንመልኣ ማለት እዩ። ቀያሕቲ ከዓ እንድሕር ጥርሐን ክንገብረን ደሊና ከዓኒ ንጥውቓ ማለት እዩ፣ ንመልኣ። ቀያሕቲ ባይ ዲፎልት ሙሉእ እዩ ዘሎ። ባይ ዲፎልት ከዓ ኣብዚ ሲስተም ከዓኒ ቀጠልያ ከምዚ ዝፀንሕ። ገሊኦም ከምዚ ዝፈትዉ ኣለዉ፣ ገሌና ከዓ ከምዚ ንፈቱ ኣለና ማለት እዩ። ስለዚ እዚ መሊእና ኣለና ማለት እዩ። መሊእና እታ ሽምዓስ ምልእቲ ጌርና ኣለና። ድሕሪኡ እዚ ከዓኒ ከምዚ ዝመፅእ ብሉ ጥራሕ መፅእ። እዚ ቮሊዩም ሕጂ ምስቲ ካንድል ምስቲ ሽምዓ ማች ክገብር ኣለዎ። ኣበይ እዩ ቀይሕ? ምክንያቱ ኣገዳስነት ኣለዎ፣ ድሓር ክንመፀ ኢና። ኣበይና እዩ ቀይሕ፣ ኣበይና እዩ ቀጠልያ ደሎ ኣገዳስነት ስለ ዘለዎም ሕጂ እዚኦም ከዓ ክንቅይሮም ኣለና። ካብ ብሉ ኩሎም ዝነበሩ ንከምዚ ዓይነት ሕብሪ ዘለዎም ክንገብሮም፣ ካብ ከምዚ ዝነበረ ፕሪሴት ካለር ዝነበረ ኣብ ቫሊዩም ባርስ ከይድና ነዚኣ ክሊክ ንገብራ። እዚኦም ሕጂ ካለር መፂኦም፣ ኣፕላይ ንገብር፣ ኦኬ ንብላ። ሶ ሕጂ እዚኣ ከምዚኣ መፂኣ ኣላና ማለት እዩ። እዚ ናይ ኣፔረንስ እቲ ናይ ሽምዓ ከመይ ጌርና ከም ንመልኦ፣ ፕላስ እቲ ናይ ቮሊዩም ከዓኒ ከመይ ጌርና ሕብሮም ንቕይሮም። እያ እታ ስታይል ቮሊዩም ኩሉ ግዜ ክመፁ ከለዉ ኣብዚ ሴታፕ ብሉ ጥራሕ እዮም ዝመፁ። ንሕና ግን ሕጂ እንታይ ጌርናዮም ኣለና? ቀጠልያን ቀይሕን ቀይርናዮም ማለት እዩ። ሕጂ እንድሕር ኣስተብሂልኩም እዚኣ ቀይሕ ኣላ፣ እዛ ቮሊዩም ከዓ ቀይሕ ኣላ፣ እዚኣ ቀጠልያ ኣላ፣ እዚኣ ቀጠልያ ኣላ። ቀደም ግን እንታይ ነይሩ? ኩሉ ሓደ ዓይነት ሕብሪ፣ ብሉ ሰማያዊ ነይሩ ማለት እዩ። ሰማያዊ ጥራሕ ነይሩ። ሕጂ ግን መምስቲ ሽምዕኡ ከና ሕጂ ራእዩ ቀጠልያ፣ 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 ቀይሕ፣ ቀይሕ። ፃዕዳ ዝኾነሉ እዋን ኣሎ። ፃዕዳ ዝኾነሉ እዋን እዛ ሽምዓ እዚኣ ትርእይዋ ዘለኹም፣ እዚኣ ሕጂ ምሽ ቀጠልያ መሊኣ ኣላ። ቀጣን መስቀል ጥራሕ፣ መስቀል ጥራሕ እንድሕር ኮይና ፃዕዳ እያ። ኣይ ቀይሕ፣ ኣይ ፃዕዳ። ኣብዚ እዋን እዚ እቶም ዝገዝኡን ዝሸጡን ኩሎም ዘፍ ኢሎም፣ ወይ ደቂሶም ኣለዉ ወይ ከዓ ምሳሕ ከይዶም ኣለዉ ማለት እዮም ብሓፂሩ። ስለዚ ምሻጥ ዳርጋ ብብዝሒ ምሻጥን ምግዛእን ኣይነበረን ማለት እዩ። ስለዚ እንታይ ኮኑ? ኤግዞስትድ ኮይኖም ፃዕዳ ትኸውን ማለት እዩ። ፃዕዳ ዝኾነሉ እዋናት ኣሎ። ስለዚ ፃዕዳ ተሪእና ወላ ሓንቲ ኣክቲቪቲ የብሉን ማለት እዩ። ግን ዳ ሳምቤ ናተይ ሳይመፀትን ከማ ገይረ ሳይመፀለይን ሽምዓ ኣይርእየን ዘሎ። Okay, so let's go back again. Alright. ሕጂ ምሳይ ጠውቂ። ትርኢ፣ ትገብሪ ኣለኺ፣ ትርኢ ኣለኺ እስኺ? ያ፣ ይርኢ ኣለኹ። ልክዕ ጎይረ ግን ኣይመፀን፣ ግን ሽምዓስ ኣይመፀለይን። ኦኬ፣ ተኻልእ። ምክንያቱ ኩሎም ኣይንሪአን ኢና ኣለና፣ እቲ ናተይ ስክሪን ስለ ዝርኢ ዘሎ ሲ ኣብ ካልእ ኣለኺ ማለት እዩ እስኺ። ኦኬ። ኣነ ርእየ ምሳኸ ነይረ። ኖ፣ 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 ኖ። ኣብ እንታይ ማለት እየ ሲ ኣብቲ ኮምፒውተር ክዚ ናተይ ትርኢ ተሊኺ ሲ ኣብቲ ናትኪ ሲ ኣክሰስ ክትገብሪ ኣይትኽእልን ኢኺ ማለት እየ። ተረዲክኒ ባህላይ? ንስኻ እምበር ፎሎ ገብረካ ኣለኹ እምበረ። ሹር። ጉድ። ኦኬ፣ እሞ ሕጂ እንታይ ንግበር መስለኪ? ፅቡቅ። ነዚኣ ጌር ዶ ጠዊቅኪ ኣለኺ? ያ፣ ጠዊቀያ ንዓ። ኦኬ፣ so go to appearance. ያ፣ ከይደ። ኣብዚ እንታይ ይረኣየኪ ኣሎ ሕጂ ብዚ? እቶም ቀጠልያ ጥዑም ዘለዉ መሊኦም ኣለዉ። እቲ ክሪኦም ከለኹ ያ ይረኣየን ኣሎ በዚ ጎድኒ ማለት እዩ። ግን ኣፕላይ ምስ ገበርኮ ግን ኣብቲ ስክሪን ግን ኣይመፀለይን። ግን ኣፕላይ ኢለ ኦኬ ምስ በልኮ ኣይመፀለይን። ከምታ መፀልኩ ኣሎ። ኦኬ፣ ድሓን እሞ። ኦኬ፣ ከምዚኣ እንድያ ፀኒሓ ዘላ? ከምዚኣ ምስ ገበርናያ ኣፕላይ ኦኬ ክትብል ኣለኪ። ኦኬ ኢልክያ? ያ፣ ፅናሕ እሞ እዚኣ ኣፕላይ፣ ኦኬ። ኦኬ። ኣፕላይ ኢለ ኦኬ፣ ምሽ ሓቀይ? ኦኬ፣ ያ። ሕጂ ሪኢኺ ኣለኺ? ያ፣ I don't know፣ ዲፈረንት መፅዩ። ኦኬ፣ ድሓን ንቐፅል እሞኒ፣ ምናልባት ዋን ኦን ዋን ኣነ ንስኽን ክሳብ ክንገብሮ ኢና ንሱ ምእንቲ ከይና። ኦራይት፣ ሶ ፋር ግን ፅቡቅ ትከታተል ኣለኺ ምሽ? ያ፣ እዋ፣ ይርኢ ኣለኹ ኩሉ። ኦኬ፣ ሕራይ። ኔክስት ሕጂ እንታይ ኢና ክነምፅእ ሕጂ? ፅሓፉ። RSI ን MACD ን ከመይ ከም ነምፅእ። RSI and MACD። ብሩለ ኢለኩም ነይረ ብቐዳማይ፣ ብሩለ እያ እዚኣ። ሕጂ ብሩለ ኢና ክንብላ። ምክንያቱ ብእንግሊሽ እንታይ እያ ክትበሃል? ኣነ እንድዒ፣ ትፈልጥዋ ተሊኹም ከዓ ንገሩኒ። እዛ ናይ ኩሉ ግዜ ኮምፒተር ስቕ ኢላ ትመፅእ ኣብ ማእከል ብሩለ ኢልና ኣለና ሕጂ። ምክንያቱ ዳርጋ መሊኣ እያ ከዓ ዘላ፣ ሜስ መሊኣ ኣላ። ብሩለ። ሶ ብሩለ ንጥውቕ። እዚ ሕጂ ጥርሑ እዩ ዘሎ። ሶ ሕጂ ነዚ ኢና ክንመልእ። ኣብዚ ሕጂ እታ ጥውቕ ኣብዚኣ ሕጂ RSI። RSI ምስ ጠወቅኩ እቲ ብR ዝጅምር ነገራት ክመፃለ እዩ። ሶ RSI ኣበላ ኣብዚ ነለት ነዚኣ ጥውቓ ማለት እዩ። ሃይላይት ኮይና ኣላ። ኣብዚ እንታይ ገብር? ኣድ ሰሌክትድ። ኣብዚ ሕሊፍናያ ማለት እዩ። ፅብቕቲ። ሕጂ ድማ ነዚኣ፣ ሕጂ ነዚኣ ደምሲስና ማክዲ፣ MACD፣ ማክዲ ንፅሕፍ። ማክዲ ብM ዝጅምር ኩሉ ምፂልና ኣሎ። ማክዲ ሕጂ MACD እዚኣ ጥራሕ ኢና ንምፅእ። Right here MACD ሰሌክት። ክልቲአን እዚአን መፅአን ኣለዋ። ሪኢኹም ኣለኹም። ኣፕላይ። ኦኬ። ሶ እንታይ መፂልና ሕጂ ብዚ? RSI ኣብ ላዕሊ ኣሎ፣ ማክዲ ኣብ ላዕሊ ኣሎ፣ ኣብ ታሕቲ ኣሎ፣ ሶሪ። ሶ ከምቲ ዝሰራዕናዮ ማለት እዩ። እታ RSI መጀመርያ ተልያ እሳ ትመፅእ፣ ማክዲ እዚ እንድሕር ተቀያይሩ ብዙሕ ክስታይ የብሉን፣ ደሸግር ኣይኮነን ማለት እዩ። ዋ፣ ሳሙኤል ክመረና ከሎ ብታሕቲ ነይራ፣ እቲኣ ካብ ላዕሊ ነይራ፣ ዝያዳ ከመያ ተገማጢላ፣ ወላ ሓንቲ ለውጢ ይምፅን እዩ። እዚ ብዚ ምህላው፣ እዚ ምህላው፣ ኣብዚ ምህላው ወላ ሓንቲ ለውጢ ይምፀልናን እዩ ማለት እዩ። ስለዚ RSI ን ማክዲን ብከምዚ ዓይነት ረኺብናዮም ኣለና ማለት እዩ። ሕጂ ከምዚ ነዚ ነፍሲ ወከፍ ዝገበርናዮ ከምኡ ኣይክንገብርን ኢና፣ ምክንያቱ ሴቭ ክንገብሮ ኢና ማለት እዩ። ግን ነዚ ብኩሉ ዘድልየና ኣብዚ ክንመልእ ኢና ሕጂ ማለት እዩ። ኦኬ፣ the next ሕጂ ዳውንሎድ ንገብራ እንታይ እያ? SMA፣ simple moving average። The same thing ሕጂ ኣብ ብሩለ ንኸይድ፣ ብሩለ ንኸይድ እንታይ ክንገብር ኢና? ሲምፕል ንጥውቕ ማለት እዩ። ሲምፕል ምስ ጠወቕና ሲምፕል ሙቪንግ ኣቨሬጅ መፅያ ኣብዚኣ ነለት እዚኣ። ሕጂ ብቐዳማይ ክነግረኩም ከለኹ እዚኣ SMA ሰለስተ እየን ዘድልየና፣ ሰለስተ መስመር እየን ዘድልየና። ስለዚ ሰለስተ ግዜ ክንጥውቃ ኢና ነዚኣ ማለት እዩ። ሓደ፣ ክልተ፣ ሰለስተ። ኦራይት፣ ስለዚ ሰለስተ መፅየን። ሕጂ ባይ ዲፎልት ሰለስተ ክመፅእ ከሎ ብትሽዓተ እዩ ዝመፅእ። ትሽዓተ። ኣነ ብቐዳማይ ዝበልኩኹም ግን 6፣ 14፣ 26 እዮም ዘድልዩና። ኦኬ፣ ሳሌም ድምፂ ትመፅእ ኣላ። ሳሌም ድምፂ ትመፅእ ኣላ። ሶሪ። ኦኬ፣ ታንክ ዩ። ሶ ባይ ዲፎልት ትሽዓተ፣ ትሽዓተ፣ ትሽዓተ እዩ ዝመፅእ። ነዚኦም ሕጂ ክንቅይሮም ኣለና። ከመይ ኢና ጌርና ንቕይሮም? ፅቡቕ። ኣብዛ ቁፅሪ 1 ክንከይድ ኢና ማለት እዩ። ናብዚ ምስ ከድና እዛ ጊር ዘላ ሕጂ ንዓ ንጥውቕ ማለት እዩ። ኦኬ፣ እዚ ፍኒስትራ እዚ መፂና። ሶ ካልኣይ ፍኒስትራ መፂ ኣሎ ማለት እዩ። ስለዚ እዛ ትሽዓተ ትርእይዋ ዘለኹም ንዓ ሕጂ እንታይ ክንገብራ ኢና? ሽዱሽተ ክንገብራ ኢና። ነዚኣ ሕጂ ሃይላይት ንገብራ፣ ሽዱሽተ ንቕይር፣ ሽዱሽተ ንሃርማ፣ ወይ ድማ ትሽዓተ እንድሕር ፀኒሓ፣ እንድሕር ክንቅይር ደሊና ፕላስ ማይናስ ኣሎ። ነዚ እንዳጠወቅኩም እንዳጠወቅኩም ክተውርዶ ትኽእል ኢኹም። እንዳጠወቕና እንዳጠወቕና ሽዱሽተ ጌርና ኣለና። እዛ ሓደ ደላ ሕጂ እታ መስመር ርጉድ ምእንቲ ክትብለልና ክንቅይራ ኢና። ከመይ ጌርና ንቅይራ? ነዛ ኣብዚ ዘላ ዊድዝ ዘላ ንጥውቕ ክልተ ንገብራ ማለት እዩ። ሕብሪ ሳሚ ኣበይ ኣለኻ? Okay. All right. ኣበይ ኣለኻ? Good question. Okay. So እንታይ ኢና ጠዊቕና ምስለኪ? ብመሰረቱ okay። ኣብታ ብርለ ዲኻ ዘለኻ ስቲቭ? ብርለ፣ ኣብ ብርለ ዘለኹ። እታ ብርለ ምስ ገበርኩ ነዚ ምፅያትልና ነዚኦም ሰለስቲኦም ገይረ። ትዝክር ብዛዕባ እንታይ ኢለ? ሲምፕል እሞ ንግበር ኢለ፣ ሲምፕል ሙቪንግ ኣቨሬጅ ገይረ። So let's go back here. All right, let me cancel this one. All right. Okay, so ብሩለ ኣብዚ ሕጂ ሲምፕል ሙቪንግ ኣቨሬጅ ሲምፕል እየ ትፅሕፍ ሕጂ። ሲምፕል። That's it. ሲምፕል ሙቪንግ ኣቨሬጅ ንህለት ነዚኣ ሃይላይት ገብራ ሰለስተ ግዜ ኣድ ሰሌክት ይጥውቕ። ሰለስተ ግዜ ኣድ ሰሌክት ፀሓፍዎ። One, two, three. ሰለስተ ግዜ ምስ ጠወቅኩ ሰለስተ ግዜ ኣብዚ መፂለይ ኣሎ ንህለ። All right. So ሕጂ ነዚኦም ሕጂ ክነስተኻኽሎም ኢና። ነዚኣ ሕጂ ዘላ ከመይ ጌርና ነስተኻኽላ? እዚኣ ጊር ዘላ ንጥውቕ ካልእ ዊንዶው ሂባትና። ስቲል ኣብቲ ናይ ብሩለ ከለውስ ካልእ ዊንዶው ከዓ ሂባትና፣ ካልእ ፍኒስትራ ሂባትና ማለት እዩ። So እዚ ትሽዓተ ዘሎ ሕጂ ሽዱሽተ ኢና ክንቅይሮ። ከም ድላይኩም ጌርኩም ተማዊትኩም ሽዱሽተ ቀይሮ ወይ በዚ ማይናስ እንዳገበርኩም ድዩ ወይ ሃይላይት ጌርኩም ሽዱሽተ ፅሑፉ ድዩ 86 ኮይኑ ኣሎ ሕጂ ሽዱሽተ ጥውቑ። And then ኣብዚ ታሕቲ ከዓኒ ዊድዝ ዝብሎ ኣሎ ናይቲ መስመር ሮግዲ ክንቅይሮ ኢና። ነዚኣ ጥውቓ ክልተ ንገብራ ሕብራ ብሉ ኢና ክንገድፋ። ብሉ ብሉ ኦኬ ንብላ ማለት እዩ። ኦኬ እዚኣ ቀይርና ኣለና። ካልኣይቲ ንኸይድ። እዛ ጊር ንጥውቕ እዚኣ 14 እየ ክገብራ። እንተደሊኹም ፕላስ እናጠወቅኩም 14 ብፅሕዋ፣ እንተደሊኹም ከዓኒ ሃይላይት ጌርኩም 14 ቀይርዋ። ኣብዚኣ ግን 14 ክትህልዋ። እዚኣ፣ that's it። እዚኣ መስመር እዚኣ ከዓኒ ክትረጉደልና እታ ዊድዝ ክልተ ንቕይራ። ሕብሪ ናይዚኣ ነዚኣ ትጥውቋ ማለት እዩ። ነዚኣ ምስ ጠወቅኩም ምርጫ ሕብሪ ይመፃልና። ናይዚኣ ሕብሪ እንታይ ኢለኩም ነይረ በቐዳማይ? ብጫ። ብሉ ንብጫ ክቆርፅ ከሎ እንታይ ንገብር? ንገዝእ ኢልና ነርና ማለት እዩ። እንደግመ ኢና እሱ ብሉ እዚኣ ብጫ ንገብራ። ኦኬ ንብላ። ካልኣይቲ ተሰሪዓትልና። ሳልሰይቲ ከዓ ንደግማ ኸማ ሴም ስራሕ እዩ። እዚኣ ሕጂ 26 እያ። 26 ክጥውቕ እየ። 26 ግዜ ክትጥውቁ ተደሊኹም ፕላስ ፅቡቕ፣ እንተደየሎ ግን ኣነ በቋራጭ 26 ክፅሕፍ እየ ባዕለይ። እዛ መስመር እዚኣ ክልተ ንገብራ። እዚኣ እንታይ ኢለ ነይረ? ንጥውቓ ቀይሕ ከዓ ንገብር ማለት እዩ። ቀይሕ and then ኦኬ ንብላ። So እዚአን ወዲእና ኣለና ማለት እዩ። ሽዱሽተ ብሉ፣ 14 ብጫ፣ 26 ቀይሕ። ኣፕላይ ንብላ። ኦኬ ንብል። So እንታይ መፂልና ሕጂ? Right there። ሰለስተ መስመር። እዚኦም መስመር እዚኦም እንታይ ይበሃሉ? ፀሓፍዎ። Simple moving average። Simple moving average። Simple moving average እንታይ እዮም እንድሕር ኢልና፣ simple moving average ማለት ንኣብነት እዚኣ ሽዱሽተ ኢልና ናይ ሽዱሽተ መዓልቲ ፕራይስ። እዚ እንታይ ይበሃል? By the way ፕራይስ ኣክሽን ይበሃል። እዚ ሽምዓታት ፕራይስ ኣክሽን እዩ። ናይ ሽዱሽተ መዓልቲ ፕራይስ ኣክሽን ደሚሩ ኣቨሬጅ እንዳገበረ እዚ ሕንፃፅ እዚ ይፈጥረልና። እዚ ሕንፃፅ እዚ ሕጂ እንታይ ይኸውን ኣሎ? ግራፍ ይኸውን ኣሎ ማለት እዩ። ግራፍ ኮይኑልና ማለት እዩ። So ብቐዳማይ እንታይ ኢለኩም? ቀጠልያ፣ I mean ብሉ ንብጫ ክቆርስ ከሎ እንታይ ኢና ክንገብር? ንሸይጥ። ንታሕቲ እንድሕር ዝኸይድ ኣሎ። So ረኣይዎ ሕጂ እዚ ስታክ እዚ ሆም ዲፖ ኣብዚ እዋን እዚ፣ እዚ ብሉ ነዚ ብጫ ክቆርፆ ከሎ ኣብዚ ኣነ ሕጂ እንታይ ይገብር? ንታሕቲ ክገዝእ እኽእል እየ። ንታሕቲ ገንዘብ ክገብር እኽእል እየ። ምክንያቱ ንታሕቲ ገንዘብ ትገብር ኢኻ፣ ንላዕሊ ኻ ገንዘብ ትገብር ኢኻ። ሕጂ ኩልና ናትና ትምህርቲ ግን እንታይ እዩ? ንላዕሊ ገንዘብ ከመይ ንገብር እዩ። ኣብዚ ናይ ታሕቲ ረስዕዎ። እሱ ኣድቫንስ ሌቨል ምስ ከድና ከመይ ጌርካ ንታሕቲ፣ ዋላ ሕጂ ስታክ ማርኬት ንታሕቲ እንዳኸደ፣ ብዚ እዋን እዚ ሕጂ ሕማቕ እንዳኾነ ከሎ ብዙሓት ገንዘብ ዝገብሩ ከዓ ኣለዉ። ምክንያቱ ንታሕቲ ገዝኡ ማለት እዩ። So እዚ ማለት እዩ። ስለዚ ብሓፂሩ እዞም ሰለስተ መስመር እዚኦም ኣገደስቲ እዮም። ሲምፕል ሙቪንግ ኣቨሬጅ ይበሃሉ ወይ ከዓ SMA ይበሃሉ ማለት እዩ። እቲ ናቶም ምስ በዓል RSI፣ ምስ በዓል MACD ከመይ ከም ዝሰርሑ ኣብ ዝሓለፈ ተንኪፈልኩም ነይረ። ሕጂ እውን ክንደግሞ ኢና ማለት እዩ። ፅንሕ ኢልና ሕራይ። ሕጂ እዚአን ኩለን ወዲና ኢና እዚኣ ሕጂ። ሶ ነዚኣ ሕጂ ኣብ ክንዲ በብሓደ ነዚ ንደግሞ፣ ናብዚ ከዓ ንደግሞ ከምቲ ናይ ዓንተወይ ዝገበርክዎ፣ እቲ ናይ ዓንተወይ እቲ ኣፔረንስ ገለመለ ሴቭ ክትገብሮ ስለ ዘይትኽእል ክትደግሞ ኣለካ ኣብዚታት ማለት እዩ። እዚኣ ግን ሕጂ እንታይ ክንገብራ ኢና? ክንከይድ ኢና ኣብታ ብሩለ፣ ኣብ ብሩለ ንኸይድ። ሶ እዚኣ ፍኒስትራ እዚኣ መፅያትልና ኣላ። እዛ ትርእይዋ ዘለኹም ሴቭ ኣስ ሴት ትብል ኣላ። ሴቭ ኣስ ሴት ንዓንትዎ እንታይ ትብል ኣላ ሕጂ? ስታዲ ሴት ኔም። ሕጂ ኣነ ንኣብነት እዚኣ ሕጂ ሳሙኤል ክገብራ እየ። ሳሙኤል ክገብራ እየ። That's it። ንስኻትኩም ከዓ ድላይኩም ሽም ሃብዋ፣ ትዝክርዎ ሽም ወሬቨር ሃብዋ። ሳሙኤል ድዩ ዋላ ገዳም ድዩ ዋላ ሳሌም ድዩ ዋላ ሳባ ድዩ ገነት ድዩ ድላይኩም በልዋ። ወይ ድማ ከምቲ ብቐዳማይ ዝብሎ ነበርኩ ሜን ድዩ ድላይኩም ሃብዋ። ሽም ምስ ሃብና ኣብዚኣ እንታይ ንገብራ? ሴቭ ንገብራ። ኦኬ ይሃርም ማለት እዩ። ኦኬ ሶ ሕጂ ነዚኣ እዚአን ኩለን ከመይ ገይረ ይገብረለን? ኦኬ እንታይ ክገብር እየ ሕጂ? ኣብዚ ኣብ ብሩለ ከይደ፣ ብሩለ ከይደ ኣለኹ። ሕጂ ኣብዚ ላዕላይ ኣለኹ ማለት እዩ። ኣብ ብሩለ ምስ ከድኩ ጠዊቐ እዛ ፍኒስትራ እዚኣ ሂባትኒ ኣላ። ሶ ሕጂ ኣብዚ ኣብ ክንዲ ሲምፕል RSI MACD ገለመለ እንዳበልኩ ድፅሕፍ ኣብዚኣ ሴት ይኸይድ ማለት እዩ። ሴት ትሪእዋ ኣለኹም? ሴት ይኸይድ። ሕጂ እንታይ ክረክብ ዘለኒ? ሳሙኤል ክረክብ ኣለኒ። ትሪእዎ ኣለኹም ሕጂ ናተይ ብዙሕ ሴት ኣብ ገይረ ዘለኹ እዚ ዝተፈላለየ። ስለዚ ሕጂ ኣነ ገይረያ ዘለኹ ነዚኣ ሳሙኤል እያ። ሳሙኤል ጥውቕ ዩዝ ሴት እብላ ማለት እዩ። ነዚ ተጠቐሚ እብል ማለት እዩ። ዩዝ ሴት ኩለንተን ኣብዚ ዝገበርክዎን ዝፀዓርክዎን ኣብዚ መፅአን ኣለዋ። ኣፕላይ ይገብራ ማለት እዩ። ኣፕላይ ኦኬ ይብላ። ቢንጎ RSI ሂብኒ፣ MACD ሂብልኒ፣ እዚ ሲምፕል ሙቪንግ ኣቨሬጅ ከዓ ሂብኒ። እዚ ራይት ሄር ሴም ቲንግ። ኦኬ ሶ ሕጂ ሴቭ ገይረ ኣለኹ ማለት እዩ። ኣብዚኣ ከዓ ብሓፂሩ ከዓኒ እንታይ ገብረ? The same thing ክገብረ ማለት እዩ። ብሩለ ኦኬ ሕጂ ኣብ ክንዲ በብሓደ ድፅሕፍ ሴት ሳሙኤል ኣበላ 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 ሳሙኤል ሳሙኤል ኣብዚ ናለት። ኦኬ ሳሙኤል ዩዝ ሴት ኣፕላይ። ኦኬ ወዲና። That's it። ሶ ሰለስቲአን ሕጂ እንታይ ኮይነን ኣለዋ? The same ማዕረ ኮይነን ኣለዋ። ኦኬ ሕጂ እንታይ ተሪፍና ኣሎ? ታይም ፍሬም። ታይም ፍሬም ሕጂ ታይም ፍሬም እዚኣ ሕጂ ትሪእዋ ዘለኹም D ደላ ናይ ታይም ፍሬም እያ። ንዓ እንድሕር ጠዊቐያ ዝተፈላለየ ክስታይ ኣሎ፣ ዲፎልት ኣሎ። ሕጂ ምናልባት ናታትኩም ክንዲ ዝናተይ ኣይኮንን እዩ፣ ግን ክትገብርዎ ትኽእሉ ኢኹም። ምክንያቱ ክንሰርሕ ከለና ከም ድላይካ ትሰርሕ ትኽእል ኢኻ ማለት እዩ። ስለዚ እዚኣ ሕጂ ናይ 1 ሚኒት እንድያ፣ 1 ደይ 1 ሚኒት እየ ክገብራ። እዚኣ 1 ደይ 1 ሚኒት ንገብራ ማለት እዩ። ኣላ ባይ ዲፎልት መፃልኩም እዩ። 1 ደይ 1 ሚኒት ትገብሯ። እዚኣ መፅያ ኣላ ማለት እዩ። እዚኣ ነፍሲ ወከፍ ሽምዓ ሕጂ 1 ደቂቕ ኮይና ኣላ ማለት እዩ። ዓንተወይ ኣብ መዓልታዊ ስለ ዝነበረት፣ ናይ ደይ ስለ ዝነበረት፣ ነፍሲ ወከፍ ሽምዓ ሓንቲ መዓልቲ፣ ሓንቲ መዓልቲ፣ ሓንቲ መዓልቲ፣ ሓንቲ መዓልቲ፣ ሓንቲ መዓልቲ። ሕጂ ሆም ዲፖ ራእይዎ። ሓንቲ መዓልቲ ብዚ ከምዚ ዓፅያሲ ኣብዚ ዓፅያ ንፅባሓይቱ ጃምፕ ገይሩ ናብዚ መፅዩ ራእይዎ። እዚ ሕጂ ሓደ መዓልቲ፣ ካልኣይ መዓልቲ፣ ሳልሳይ መዓልቲ፣ ራብዓይ መዓልቲ፣ ሓምሻይ መዓልቲ፣ ሻድሻይ መዓልቲ፣ ሻብዓይ መዓልቲ፣ ሻምናይ መዓልቲ፣ ታሽዓይ መዓልቲ፣ 10ይ፣ 10 መዓልቲ። እዚአን 10 መዓልቲ እየን። ሶ ሕጂ ነዚኣ እንታይ ክንገብራ ኢና? ናይ 1 ደቂቕ። ኦኬ ሶ እዚኣ 1 ደቂቕ፣ ካልኣይ ደቂቕ፣ ሳልሳይ ደቂቕ፣ ራብዓይ ደቂቕ፣ ሓምሻይ ደቂቕ፣ ሻድሻይ ደቂቕ፣ ሻብዓይ ደቂቕ፣ ሻምናይ ደቂቕ፣ 10ይ፣ ታሽዓይ፣ 10ይ፣ 11፣ 12፣ 13፣ 14፣ 15፣ 15 ደቂቕ። ሶ እዚ ስታክ እዚ ካብዚ ታሕቲ ጀሚሩ ናብዚ 15 ደቂቕ ወሲዱ። ካብዚ ራእይዎ ግሪን ክፅብቕ። ኣብ 15 ደቂቕ እዚ ስታክ እዚ ክንደይ ከይዱ መስለኩም? ካብ 253 ናብ 254። ሶ ቅርሺ ካብዚኣ ናብዚኣ ኣብ 13 ደቂቕ ናይ ሆም ዲፖ ስታክ ኣብዚ እዋን እዚ ቅርሺ ከይዱ ንላዕሊ ማለት እዩ። ሶ ኣብዚ 10 ሸር ተዝህልወና ብቅርሺ 10 ቅርሺ ጌርና ኣለና ማለት እዩ ብሓፂሩ። ድሓር ክንመፅእ ኢና እቲ ዲቴይል። ኦራይት፣ እዚ ናይ 1 ደቂቕ እዩ። እዚኣ ሕጂ እንታይ ክንገብራ ኢና? The same thing፣ D ደላ ናይ 15 ደቂቕ ክንገብራ ኢና። ኦኬ፣ 15 ደቂቕ። So 15 ደቂቕ ክንገብራ ከለና ሓደ ሽምዓ ክንደይ ማለት እዩ? 15፣ 15፣ so 30፣ 45፣ 1 ሰዓት፣ 1 ሰዓትን 15፣ 1 ሰዓትን ፈረቓን፣ 1 ሰዓትን 45፣ ከምኡ እንዳበለ ኸይድ ማለት እዩ። So ሓንቲ ሽምዓ 15። እዚአን ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10፣ 11፣ 12፣ 13፣ 14፣ 15። እዚአን 15 ሽምዓ ተጠቕሊለን እዚኣ ሓንቲ ትኸውን ማለት እዩ። ሓፂር። ኦኬ፣ 15 ደቂቕ ማለት እዩ። ኦኬ፣ ኣብዚኣ ሕጂ እንታይ ክንገብር ኢና? እዚኣ ከዓኒ ናይ 30 ደቂቕ ክንገብራ ኢና። D ንጥውቕ 30፣ 30 ደቂቕ። እዚኣ ኸኒ ሕጂ ራእይዋ፣ ሪኦ ኣለኹም ሕጂ? ኦራይት፣ እዚኣ 15 ደቂቕ እያ። እዚኣ 30 ደቂቕ። 30 ደቂቕ ክንብል ከለና ሕጂ እንታይ ማለት እዩ? እዛ ሽምዓ እዚኣ ናይ ጠቕሊላ ኣላ ማለት እዩ። ነዚአን ኩለን ቀያሕቲ 15 ደቂቕ፣ ኖ፣ ኖ፣ ነዘን ክልተ 15 ደቂቕ፣ 15 ደቂቕ፣ እዚአን ክልተ ተደሚረን እዛ ሽምዓ እዚኣ ኮይና ኣላ ማለት እዩ። ኦኬ፣ እዘን ክልተ ሽምዓ እዚአን ተደሚረን ከ እዛ ሽምዓ እዚኣ ኮይና ኣላ ማለት እዩ። እዘን ክልተ ሽምዓ እዚአን ተደሚረን ከ እንታይ ኮይና ኣላ? እዚኣ ኮይና ኣላ። ከምኡ እናበለ እዩ ዝኸይድ ማለት እዩ። እዚኣ 30 ደቂቕ ተኮይና ክልተ ዘን ሽምዓ፣ ሓንቲ እዚኣ፣ ክልተ እዚኣ፣ ሓንቲ እዚኣ፣ ክልተ እዚኣ፣ ኖ፣ ኖ፣ ክልተ እዚኣ፣ ኦኬ፣ ክልተ እዚአን፣ እዚኣ። ሪኢኹም ኣለኹም ሕጂ ብዚኣ እዛ ሽምዓ፣ እዚኣ ዓባይ ቀጠልያ፣ እዚኣ ኸ ንእሽተይ ቀጠልያ። ሕጂ እዛ ቀያሕ ደላ ካብዚኣ ቁሩብ ቁርምም ተቢልና ኣላ። እዚኣ እንታይ ኮይና? እዛ ሕንፃፃ ነዊሓ፣ ነዊሓ ኣይኮነትን፣ ካብዚኣ ነዊሓ እኮ ኣይኮነትን። ደሴም ቁመት እዩ ዘለወን። ግን እንታይ ኮይና? እዚ ቀይሕ ካብዚ ስለ ዝተወስደ፣ እዚ ቀይሕ ካብዚ ስለ ዝተወስደ ጉዕምም ኣቢሉ ነዚ ካብዚ ወሲዱ ማለት እዩ። እዚኣ ኸ ጫፍ ናይ እዚኣ ኸ ኣብዚ ላዕሊ በፂሓ ማለት እዩ። እዛ ሽምዓ እዚኣ ተፈጢራ ማለት እዩ። እንድሕር እዚ ናይ 4 ሰዓት ናይ 1 ሰዓት ቀይርናዮ ከዓኒ እንታይ ክኸውን ኣሎ ማለት እዩ? ነፍሲ ወከፍ ሽምዓ 1 ሰዓት እያ። 1 ሰዓት ክንብል ከለና ኣርባዕተ እዚኣተን 1 ሰዓት እዚኣ ማለት እዩ። So ኣብ 1 ሰዓት እዚ ገይሩ። So ሕጂ ንምንታይ እዚ ዝጠቕመና? እንታይ ደኣ እዚ ዝህበና ኣለኻ ሳሙኤል? ናይ 1 ደቂቕ ጥራሕ ድኣ ኣኽለና ክትብሉ ትኽእሉ ኢኹም። ራእይዎ፣ ናይ 1 ደቂቕ እንታይ ዝርእየካ? ኣፕ ኤንድ ዳውን ይኸይድ፣ ኣፕ ኤንድ ዳውን ይኸይድ። ናይ ሰዓት ግን ሰዓት ተጸቢና ኣብዚ ምስ በጻሕና፣ ኦ፣ ኦኬ፣ ሕጂ ጽብቕቲ እያ ዘላ እምበኣር ኢልና ኣብዚ እንታይ ክንገብር ንኽእል? ሕጂ ክንገዝእ ንኽእል ማለት እዩ። እዚ ሕጂ ራእይዎ፣ ናይ ሰዓት ኣብዝን ኣብዚ ኸዓ ናይ ሰዓት ራእይዋ። 1 day ክንደይ ዳ ትነዊሓ? Anyway፣ ናይ 1 ደቂቕ፣ ኦኬ፣ ኦኬ፣ ኣብዚ ኢና ዘለና፣ right here። ሕጂ ራእይዋ፣ ትሪእዎ ኣለኹም። ሕጂ ናይ 1 ደቂቕ ክንደይ ከይዱ ታሕቲ? So ሕጂ ኣብዚ ምስ በፅሐ፣ ኦ፣ ኖ፣ ንላዕሊ ትኸይድ ትኸውን እያ ኢልና ንገዝእ። እንታይ ትኸውን? ንታሕቲ ትኸይድ፣ ንታሕቲ ትኸይድ። ኣብዚ፣ ኦ፣ ንላዕሊ ትኸይድ ትኸውን እያ ንብል፣ ንታሕቲ ትኸይድ፣ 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 ትኸይድ። ኣብዚ ግን ድሕሪ ርኢና ሙሉእ ሰዓት ንታሕቲ ኸይዳ። ድሓር ኣብ ካልኣይ ሰዓት ዳርጋ ረብሪቦም። ኣብ ሳልሳይ ሰዓት እንታይ ክግብር ጀሚሩ? ንላዕሊ ክኸይድ፣ ንላዕሊ ክኸይድ ጀሚሩ። ስለዚ ኣብዚ ከዓ ከም ዝሪእዎ ዘለኹም እዚ ሕጂ ንታሕቲ ታሕቲ ከይዱ ኣብዚ ምስ በፅሐ፣ you know፣ ንላዕሊ ክኸይድ ጀሚሩ ማለት እዩ። ስለዚ እዚ ኩሉ ተደሚሩ እዚታት ኮይኑ ኣሎ ማለት እዩ። 2 ሰዓት ኣብዚ፣ 1 ሰዓት፣ 2 ሰዓት። So እዚ እቲ ረብሕኡ ማለት እዩ። So ብዲቴል ክንከዶ ኢና እንታይ እዮም እቲ ጥቕማቶምን እቲ ምዞም እዚኦም ክሳይ ክንሪኦም ምዚ ናይ RSI ገለ መለ ክሕግዘና እስታይ ክንገብር ኢና ማለት እዩ። So እዚኣ ሕጂ ከም ትሪእዎ ዘለኹም ከም ድላይ ጋማጠለሉ ኣለኻ፣ ነዚ ሃይላይት ገብሮ ይዕብዮ፣ እንተደልየ ድሓር ኣብቲ ዝነበሮ ከዓ መልሶ ማለት እዩ። So መብዛሕትኡ ግዜ ኣብ ከምዚኣ ጥራሕ ገብሮ ማለት እዩ። So ነዚ ይከታተል። So እዚኣ ከምዚኣ ገይራ ክውዕል ይኽእል እየ። እዚኣ ከዓኒ ነዚኣ ዊንዶው እዚኣ እንድሕር ከፊተያ እዚኣ ከዓ እከታተላ ማለት እዩ። ከምዚ ገይረ ብማውስ ገይረ ከዓ ንየማን ንፀጋም ከብሎ ክእል እየ ማለት እዩ። ወይ ከዓ በዚ እዚ ክትሪእዎ ዘለኹም ማለት እዩ። እዚ ከዓ the same thing ሃይላይት ገብሮ። እዚ ሕጂ ናይ ሓደ መዓልቲ ሙሉእ መዓልቲ በብደቂቕ ስለ ዝኾነ እንታይ ክገብር? በብእዋን እየ ሃይላይት ገብሮ ዘለኒ። ምክንያቱ እንድሕር ንኩሉ እዚ ሃይላይት ገይረ ሕጂ ብዙሕ ለውጢ ይምፃለይኒ። እንታይ ዳ ገብር? እቲ ስታክ ኣብዚ እንድሕር በፂሑ እንታይ ይገብር? ኣብዚ ይገብር። Right here። ነዚ ጥራሕ ርኢ ማለት እዩ። ኦልሬዲ ዝሓሊፍና ኢና ማለት እዩ። ኣብዚ እንድሕር በፂሑ ኣሎ ከምዚ ገይረ ይከታተል። ድሓር እንደገና ናብዚ እንዳኸደ ክኸይድ ከሎ ከዓ እንዳርሓቆ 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 ይመፅእ ማለት እዩ። እዚኣ ከምዚኣ ትመስል ማለት እዩ። ኦኬ፣ ስለዚ እዚ እቲ ሆፕፉሊ ኩልኻትኩም ከምዚ ጌርኩም ሰትኣፕ ጌርኩሞ ክትኮኑ ተስፋ ገብር። እዚታት ምስ ገበርና ኢና ከዓ ድሓር ኣብቲ ክንገዝእን ክንሸይጥን ዘለና ክስታይ ንኸይድ። ኣብዚ ላዕሊ ሕጂ ንምፃእ። ንኣብነት ባይ ማርኬት፣ ባይ ኣስክ፣ ጆይን ዘ ቢድ፣ ሴል። ናትኩም ሕጂ ምናልባት ከምዚ ኣይኮነን ክኸውን ይኽእል እዩ። ሶ ሕጂ እንታይ ኢና ክንገብር? ኦልራይት፣ እዚኣ ጊር ኣይካን ደላ። እዚ ሕጂ እንታይ ፀሓፉሉ ነዚ ሕጂ ማለት እዩ። ነዚኣ ሕጂ ምእንቲ መረዳእታ ክትለኩም ኣክቲቭ ትሬደር ሰትኣፕ ከመይ ጌርና ንገብር ኢልኩም ከዓ ፀሓፉ እዚኣ ኣብቲ ኖት ክትወስዱ ከለኹም ማለት እዩ። ስለዚ ሕጂ እንታይ ክንገብር ኢና? ነዚኣ ጊር ኣይካን ንዓ ክንጥወቃ ኢና። ሶ ሕጂ ምእንቲ ንዓኻትኩም ከርእየኩም ነዚ ኩሉ ሕጂ እንታይ ክገብሮ እየ? ክድምስሶ እየ። ድሌት፣ ድሌት፣ ሴል ማርኬት እንገድፋ ኢና። እዚኣ ድሌት፣ እዚኣ ድሌት፣ እዚኣ ድሌት። ኦኬ፣ እዚኣ ከዓኒ ንታሕታ ንገብራ ኢና። ኣብዚ ክነምፃ ኢና። እዚኣ ከዓ ኣብዚ ክነምፃ ኢና ምእንቲ ክትርእይዎ ኢለ እየ። ኦኬ፣ እቲ ናትኩም ከምዚ እዩ ኮይኑ ሰትኣፕ ኮይኑ ዘሎ። ኦኬ፣ ናትኩም ሕጂ ከምዚኣ እያ መፅያ ዘላ። ሞስት ላይክሊ ከምዚኣ እያ መፅያ ዘላ። ሶ ሕጂ ኣበይ ደኣ ኣለይቲ ኳንቲቲ ዝገብሮ ክትብሉ ትኽእሉ ኢኹም። ኦኬ፣ ሶ ሕጂ እንታይ ክንገብር ኢና? ባይ ዲፎልት ክመፅእ ከሎ ከምዚታት እዩ ዝመፅእ። ሶ ነዚኣ ጊር ኣይካን ነዚኣ ንጥውኻ ማለት እዩ። ስለዚ ሕጂ ብዚ እንታይ እንደለዋና? ባይ ማርኬት፣ ሴል ማርኬት ጥራሕ ኣደላ። ዋላ እታ ፍላጥን ከማን የላን። ፍላጥን የለን። And yeah, TIF እዚኣ እውን የላን። TIF። ኦኬ፣ ከምዚኣ እያ ትመፅእ ብሓፂሩ። ኦኬ፣ ስለዚ ሕጂ ነዚኣ ከመይ ጌርና ሰትኣፕ ክንገብራ ኢና? ነዚኣ ጊር ኣይካን ደላ ንዓ ንጥውቕ፣ ፍኒስትራ መፅእ። ስለዚ ሕጂ ባይ ኣስክ ኣለና። እንታይ ኢና ክንደሊ ሕጂ? ባይ ቢድ፣ ባይ ማርኬት። ሶ ሕጂ ባይ ቢድ ምሽ ጠዊቐ ኣለኹ፣ ኮንትሮል ባይ ማርኬት ከዓ ንጥውቕ። ንክልቲኡ ሃይላይት ክንገብር ልክዕ ከምዚ ኣብ ኮምፒውተር ንጥቀመሉ ማለት እዩ። ኣብ ዝኾነ ዋላ በዓል ማይክሮሶፍት ድዩ ገለ መለ እንድሕር እቲ ድሕሪኡ ዘሎ ክትልክሞ ደሊኻ እንታይ ክትገብር ኣለካ? ነቲ መጀመርያ ትጥውቕ። ሕጂ እንድሕር ነታ ካልኣይቲ ጠዊቐያ ስቕ ኢለ እንታይ ክትኮን? እቲኣ ከዓ ሃይላይት ኣይኮነትን። ስለዚ ነዚኣ ሃይላይት ገብር። ነዚኣ ቅድሚ ምጥዋቐይ ግን ኮንትሮል ይሕዝ፣ ኮንትሮል ሕዛ እንደ ንጥውቓ። ሶ እንታይ ይገብር? ኣድ ኣይተም፣ ኣድ ኣይተም። ኦልራይት፣ ኣበይ መፅያ ኣላ ሕጂ? ኣድ ኣይተም። ኦኬ፣ ሶ ባይ ማርኬት፣ wait a minute. Okay, buy and then control buy market ኢልና ኣለና። ሶ ሕጂ እንታይ ክገብር እየ? ኣድ ኣይተም ጥውቕ ማለት እዩ። እንታይ ኮይኑ ይመፅእ ዘሎ? ወይ ፀገም ኮምፒውተር ሓደ ሓደ ግዜ። ኣራይ፣ እስኪ በብሓደ ክንገብራ ኢና። ኣድ ኣይተም። Okay, let me get out here. Cancel. Okay, all right. So buy bid, add item. Okay, buy bid, add item, buy market ኣለና። ባይ ኣስክ ኢና ደሊልና ዘለና ሕጂ። ኣብዚ መፅያ ኣላ ማለት እዩ። ኩለን ሕጂ ናብዚ ከምፀን እየ እተን ዘድልያና። ካንስል ኦል፣ ኣድ ኣይተም ንገብራ። ብሓፂሩ ኣብዚ ድሊት ተጌርናዮ ኣብዚ ድሊት ኣይከውንን እዩ። ካብዚ ናብዚ ኢና ክንሕልፎ ዘለና። ምስ ሕለፍናዮ ሽዑ ሴቭ ምስ ገበርና ኣብዚታት ከዓ ከም ድላይና ንሰርዖ ማለት እዩ። ስለዚ ሕጂ ኣብዚ ዝመፃልና ባይ ማርኬት፣ ሴል ማርኬት ጥራሕ እየን። እሰን ኣለዋ ባይ ዲፎልት መፃ ማለት እዩ። ሕጂ እንታይ ኢና ደሚርና ዘለና? ባይ ኣስክ፣ ባይ ቢድ። ኦኬ፣ ኣብዚ እትየን ኣለኹ ማለት እዩ። ካንስል ኦል ከዓ ተድልየና ኣብዚ እትየ ኣለኹ። ፍላጥን ከዓኒ ፍላትን ተድልየና ከእትዋ ኣብዚ ማለት እዩ። ኣብዚ ኣትያ ኣላ ማለት እዩ። ሶ ሕጂ ናይ ምግዛእ ወዲእና ኣለና። ናይ ምሻጥ ከዓኒ ክንከይድ ኢና ማለት እዩ። ናይ ምሻጥ ድማ right here. ኦኬ፣ ሴል ማርኬት ኣላትና። ሴል ኣስክ፣ ኣድ ኣይተም፣ ሴል ቢድ፣ ኣድ ኣይተም። ኦኬ፣ and then TIF ከዓኒ ተድልየና እያ፣ ኣድ ኣይተም ማለት እዩ። ሕጂ ፈርስት ላይን፣ ሰከንድ ላይን ኣሎ ማለት እዩ። እዚ ሕጂ ነናብ ቦትኦም ክነምፆም ኢና። እዚ ጠዊቕና ሙቭ ኣፕ ኣበይ ክገብሮ እየ? ቢፎር ባይ ማርኬት፣ I mean ድሕሪ ባይ ማርኬት ማለት እዩ። እዚ ባይ ኣስክ ዘሎ ሙቭ ኣፕ ድሕሪ ባይ ቢ ትገብሮ ማለት እዩ። ስለዚ እዚአን ሰለስተ ሰሪዐዮም ኣለኹ። ኣብዚ ክስርዑ እዮም ድሓር። እንደን ድሕሪኡ እዚ ናይ ምሻጥ ማለት እዩ። ሴል ኣስክ ኣይ ሙቭ ኣፕ። ድሕሪ መን ንገብሮ? ድሕሪ ሴል ማርኬት። ሴል ቢድ ሙቭ ኣፕ ገብር። ድሕሪ መን ንገብሮ? ድሕሪ ሴል ኣስክ ገብሮ ማለት እዩ። ሰለስቲኦም ካብዚኦም ተሰሪዖም ኣለዉ። ጉድ። ድሕሪ እንታይ ገብር? ካንስል ኦል ሙቭ ኣፕ ገብሮ። ድሕሪ ሴል ቢድ ፍላትን ሙቭ ኣፕ ክገብሮ እየ። ድሕሪ መን? ድሕሪ ካንስል ኦል። ኦኬ፣ ሶ እዚኣ ኣውቶ ሰንድ ኦን ኤንድ ኦፍ ብጣዕሚ ተድልያ። ብቐዳማይ እውን ገሊፀልኩም ነይረ፣ እንደግማ ኢና። ነዚኣ ከዓ ድሕሪ ፍላትን ክገብራ እያ ማለት እዩ። ሙቭ ኣፕ፣ ሙቭ ኣፕ ድሕሪኣ ኮይና ኣላ ማለት እዩ። TIF ብዛዕባ ዴይ ጉድ ቱ ሴል፣ ዴይ ማርኬት ድዩ ኣፍተር ማርኬት ድዩ ዘድልየና ማለት እዩ። እዚ ከዓኒ TIF ሙቭ ኣፕ ክገብር እየ፣ ድሕሪ እዚኣ ክገብራ እየ ማለት እዩ። ኳንቲቲ ዊዝ ባትንስ ዘለኻ ሕጂ እዚ እንታይ እዩ? እቲ ናምበር ኦፍ ሼርስ ክንገዝእ ከለና ንእትወሉ ቁፅሪ ማለት እዩ። እዚ ኳንቲቲ ዊዝ ባትንስ ዘሎ ሙቭ ኣፕ ክገብሮ እየ፣ ኣብዚ መፂኡ ኣሎ። እዚኦም ሕጂ ወዲእና ኣለና ማለት እዩ። ስለዚ ብሓፂሩ እንታይ ክህልወና ኣለዎ? ባይ ማርኬት፣ ባይ ቢድ፣ ባይ ኣስክ፣ ሴል ማርኬት፣ ሴል ኣስክ፣ ሴል ቢድ፣ ካንስል ኦል፣ ፍላትን፣ ኣውቶ ሰንድ ኦን ኦፍ፣ TIF፣ ኳንቲቲ ዊዝ ባትንስ ዘለዋ እዚአን ክህልዋና ኣለወን። ኦኬ ምስ በልኳ እዚኦም ኩሎም ተሰሪዖም ማለት እዩ። ራይት ዴር ከምዚኣ ክትመስል ኣለዋ ናትኩም ማለት እዩ ብሓፂሩ። እዚ ባይ ማርኬት፣ ጆይን ዘ ቢድ ድሓር ክንመፀ ኢና ንሱ። ሕጂ ግን እዚኦም ክህልውና ኣለዎም ማለት እዩ። ብዘይ ከምዚ ክንገዝእን ክንሸይጥን ኣይንኽእልን ኢና ማለት እዩ። ሶ እዚኣ ሴት ኣፕ ኮይና ኣላ። ካልእ፣ ሶሪ ዓንቶ ክስታይ ይግበርኳ፣ እዚኣ ከምዚኣ እያ ትመፅእ። ኣብዚ ሕጂ እንታይ ክገብር እየ? ታይም ኤንድ ሴል ኣላ፣ T&S ትብል ኣላ። ታይም ኤንድ ሴል እዛ ፍኒስትራ እዚኣ እንታይ እያ ተርእየና? እቶም ሰባት ክገዝኡን ክሸጡን ከሎ ኣብዚ ንሪኦም ማለት እዩ። ሕጂ ንኣብነት ሓደ ሰብ እንድሕር 100,000 ሼር ይሸይጥ ኣሎ፣ ኣብዚ ሪኤ ኣነ ቀልጢፈ ክወፅእ ኣለኒ። ምክንያቱ 100,000 ሼር ክሸይጥ ከሎ ብሓደ እቲ ስታክ ንታሕቲ ክኸይድ እዩ ማለት እዩ። ስለዚ እዚ እንታይ ይበሃል? ታይም ኤንድ ሴል። ታይም ኤንድ ሴል። ኦኬ፣ ታይም ኤንድ ሴል ይበሃል። ኣብዚ ጎኒ ዘላ ኣክቲቭ ትሬደር ኣላ፣ ታይም ኤንድ ሴል ንገብር። ኣብዚአን ኩለን ከዓ ቻርት ነምበር 2 ንገብር ማለት እዩ። C2፣ C2፣ C2 ኣለዋ ማለት እዩ። እዚአን ኩለን ማለት እዩ ቻርት 2። ኦኬ፣ እዚኣ ከዓኒ ኦልራይት ሌቨል 2፣ ሌቨል 2 ከዓኒ እዚኣ ከዓኒ እቲ ዋጋ ኣበይ በፂሑ ኣሎ ክንርኢ ንኽእል ኢና። ንኣብነት ኣብዚ ኣስክ ኣሎ፣ ቢድ ከ ኣሎ። እቶም ዝገዝኡን ዝሸጡን ኣስክ ክትገብር ከለኻ፣ ክትገዝእ ከለኻ፣ ኣስክ ክትብል ከለኻ ቁሩብ እቲ ዋጋ ዝያዳ ትኸፍል ኣለኻ ማለት እዩ። ቢድ እንድሕር ጌርካ ከዓኒ ዋጋ ዕዳጋ ትገብር ኣለኻ ማለት እዩ። ብዝሓሰረ ዋጋ ሽጠለይ ትብል ኣለኻ ማለት እዩ። ስለዚ እንድሕር ዕድል ጌርካ ረኺብካ ቢድ ክትገዝእ እቲ ዝበለፀ። ምኽንያቱ እዚ ኣብዚ ክንርኢ ከለና እቲ ስፕሬድ ናቱ ብዙሕ ክኸውን ይኽእል እዩ። ንኣብነት ሕጂ ኣፕል ሼር፣ ኣፕል ስታክ ናቶም ስፕሬድ ናይ ሳንቲም እዩ። ስለዚ ሕጂ ብቢድ ገዚእካዮ ዋላ ብኣስክ ገዚእካዮ ብዙሕ ለውጢ ይምፀልካኒ። ኣብ መንጎ እቶም ገዛእትን ሸየጥትን እንታይ ዘሎ? ናይ ሳንቲም ፍልልይ ኣሎ። ኣብ ገሊኦም ስታክ ግን እንታይ ኣሎ? ናይ ቅርሺ ፍልልይ ኣሎ between ask and bid። ስለዚ እስኻ ሕጂ ተሃዊካ ኣስክ እንድሕር ገዚእካ፣ that means እቲ ስታክ 1 ቅርሺ ዝያዳ ጌርካ ገዚእካ ኣለኻ ማለት እዩ። ግን ኣብቲ ኦርደር ናትካ ክኸይድ ቀልጢፉ እዩ ይመልእ ማለት እዩ። ቢድ እንድሕር ጌርካ ግን ዝሸጠልካ ክትረክብ ኣለካ። ከምዚ ሕጂ ንኣብነት ገሊኡ ሓደ ተወፅዐ ሰብ ተልዩ ቀልጢፉ ክሸጠልካ ይኽእል እዩ። ሶ ካብ መን ኢኻ ትገዝኦ፣ ካብ መን ኢኻ ትሸጦ ኣይትፈልጥን ኢኻ። ግን ዝሸጠልካ ሰብ ክትረክብ ኣለካ፣ ወይ ከዓ ዝገዝኣልካ ሰብ ክትረክብ ኣለካ። ስለዚ that's why እዚ ሕጂ እዚ ሌቨል 2 በሃል ማለት እዩ። እዚ ሌቨል 2 ከዓኒ ብጣዕሚ ኣገዳስነት ኣለዎ። ካቨር ክንገብሮ ኢና፣ እዚ ከዓ ካቨር ክንገብሮ ኢና ማለት እዩ። ስለዚ እዚ ኩሉ ፅዒርና ሕጂ፣ እዚ ኩሉ ፅዒርና let's say ተርን ኦፍ እንድሕር ጌርናዮ ንፅባሒቱ ምስ ወላዕናዮ ከምታ መጀመርያ ዝረኣኹኹም ከማይ ክትከውን። ስለዚ ዳ እንታይ ክንገብር ኣለና? ሴቭ ክንገብሮ ኣለና። ኩሉ ግዜ ከም ኣብ ኮምፒውተር ክንሰርሕ ከለና the rule is as you go along ሴቭ እንዳገበርካ ኢኻ ክትከይድ ዘለካ። ምክንያቱ ኤሌክትሪክ ክቋረፅ ይኽእል፣ ገለ ኮምፒውተር ፀገም ከጋጥመካ ይኽእል። እንድሕር ጠፊኣ እታ ኮምፒውተር እቲ ኩሉ ዝሰራሕካዮ ዝፀዓርካዮ ስራሕ እንታይ ኮይኑ ኣሎ? ኣጥፊእካ ኣለኻ ማለት እዩ። ስለዚ እንታይ ክንገብር ኣለና? ሴቭ፣ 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 ሴቭ። So how do we save? ግርም፣ ኣብዚ ላዕሊ ንኸይድ። ኣብዚ ላዕሊ ንኸይድና ሰት ኣፕ ትብል ኣላ። እዛ ሰት ኣፕ ትሪእዋ ኣለኹም። ሰት ኣፕ ኣብዚ ሕጂ ኣፕሊኬሽን ሰቲንግ፣ ኦፕን ሼርድ ኣይተም፣ ሪሴት ወርክ ስፔስ፣ ሴቭ ወርክ ስፔስ፣ ሼር ኣሎ። So what do we do? Save workspace እዚኣ ተድልየና። እዚ ኩሉ ዝፀዓርናዮ ሲ ሴቭ ክንገብሮ ንብላ ማለት እዩ። ሴቭ። ኦኬ፣ ሶ ሕጂ እዚ እንታይ መፂልና ኣሎ? ፀገም ተፈጢሩ። እዚ ትሪእዎ ኣለኹም? ንዓይ ኣይረኣየን ዘሎ እዚ። ኦኬ፣ ሶ እንታይ ገብረ? ኣብታ ናይ ክስታይ መፂ፣ ኣብታ ናይ ስክሪን፣ ኣብዚ ናይዚ፣ እዚ ናይ ሼሪንግ ገለ ዝብል ዘሎ ናይ እንዳትብሎ መፂ እዩ። So I couldn't save, I couldn't see. So anyway, so ሕጂ እንታይ ክንገብር ኢና? Oh, stop sharing. Okay, sorry, because ክስታይ ገይረ ሼር። ኦኬ፣ እዚኣ ሕጂ ፀገም መፅያ። How do I move it? ኣብዚ ኤኮ፣ ኤኮ፣ thank you። ሕጂ እዚኣ ትሪእዋ ዘለኹም ፍኒስትራ እዚኣ መፅያ ማለት እዩ። So workspace name, enter workspace name ዝብል ኣሎ። ሕጂ እዚ ሽም ክንህብ ኣለና ማለት እዩ። ስለዚ ሕጂ እንታይ ክገብር እየ ኣነ? ሳሙኤል ክብለ። ሳሙኤል። Alright, so let me highlight, highlight, highlight ገይረ ሳሙኤል ገይረ ማለት እዩ። So ሕጂ እዚ ኣነ ብምንታይ ሽም ክስታ ገብረ እየ? ብሳሙኤል ሴቭ ክገብረ እየ። ሴቭ ገብራ ማለት እዩ። That's it። ሕጂ for any reason ሕጂ እንድሕር ኮምፒውተር ጠጠው ኢላትኒ ገለ መፅያ፣ all I have to do is እንደገና ናብዛ ሴት ኣፕ ከይደ ታሕቲ ይኸይድ ማለት እዩ። ሕጂ ትሪእዎ ኣለኹም ብቐዳማይ ዝሰርሐናዮ ሜን ሰሪሐ ነይረ። ዋን ቻርት ኣለኒ፣ ሳሙኤል ኣለኒ፣ ሳም ዲፎልት ኣለኒ። So እዚኣ ሕጂ ተናተይ ማለት እዩ፣ ሜን ሴት ኣፕ ገይረ ዘለኹ። እዚኣ ግን እዚኣ ጥውቃ ዶ ሽዑ ድሓር መፅእ ማለት እዩ። That's it። እዚኣ ኦኬ፣ እዚኣ እዛ ቀንዲ መሳርሒትና ማለት እዩ። እዚኣ ወዲእና ኣለና። እዚኣ ቅድሚ ቁሩብ ግዜ ኣለዋና። ኣብዚ ሕጂ ብላዕሊ ትሬድ ዘሎ እንታይ ክኸይደ? ኣብ ቻርት ክኸይደ። ቻርት። ሶ ሕጂ ኣብዚ ቻርት ሕጂ ከም ዝርኢኹሞ ዘለኹም ራእይዎ፣ እዚ ናተይ እዩ። እዚ እንታይ እዩ? እንታይ ዘርእየና ዘሎ ኢኹም ክትብሉ። ስለዚ ሕጂ እንታይ ክገብሮ እየ? ነዚ ሕጂ ኣነ ሓንቲ ጥራሕ ክገብረልኩም እየ ማለት እዩ። ከመይ ጌርና ሓንቲ ንገብር? ዓንቶይታ ኢለኩም ፍኒስትራ፣ ፍኒስትራ ንጥውቕ ሽዱሽተ ገይረ ኣነ ሕጂ። ስለዚ ሕጂ ኣነ እንታይ ክገብር እየ? ሓንቲ፣ ሓንቲ መፅያ ማለት እዩ። ሓንቲ መፅያ፣ እዚ ሞት ከፅርዮ። ኦኬ፣ ሓንቲ መፅያትልና። እዚ ኦልሬዲ እዚ RSI ገለ መለታት ከመይ ከም ትገብሮ ፈሊጥኩም ኣለኹም ማለት እዩ። ኣብ ብሩለ ንኸይድ፣ ብሩለ ከይድና ሴት ሳሙኤል ዓንቶይ ዝበልናዮ ማለት እዩ። ዩዝ ሴት፣ ኣፕላይ። ኦኬ፣ ኣብዚ ሕጂ ካልእ ሕንፃፅ ነይሩ፣ ኣስተብሂልኩምሉ ነይርኩም ተኮይንኩም። እንደገና በዚኣ ሴቭ ስለ ዝገበርኳ ኣብዚ መፂና ማለት እዩ። እዚ ሕጂ እንታይ ዘርእየና? ንምንታይ ካብዚ ቻርት ምፂኻና ደኣኒ ክትብሉ ትኽእሉ ኢኹም። እዚ ኣብዚ ቁሩብ ድቕቕ ኢሉ ማለት እዩ፣ ትርእይዎ ኣለኹም ማለት እዩ። ኣብዚ ከዓ እንታይ ክንገብር ኢና ሕጂ? እዚ ታይም ፍሬም ዘሎ ሕጂ እንታይ ክንገብሮ ኢና? ናይ 4 ሰዓት ክንገብሮ ኢና። ኣብቲ እንታይ ኢና መሪፅና ዘለና? ስጋዕ 1 ሰዓት ድዩ ገለ መሪፅና ኣለና። እዛ ናይ 4 ሰዓት ክንገብሮ ኢና። ስለዚ እንታይ ኮይኑ ኣሎ ሕጂ ማለት እዩ? ሃይላይት ክንገብሮ ኢና እሞ እዚ። ስለዚ ነፍሲ ወከፍ ሽምዓ እንታይ እያ? 4 ሰዓት፣ 4 ሰዓት። ሶ ንምንታይ እዚ ሕጂ ገይረዮ ዘለኹ? ምክንያቱ በዓል ማክዲን በዓል RSIን በዚ ታይም ፍሬም ክንሪኦ ከለና እቲ ትሬንድ ናበይ ገፁ ከይድ ኣሎ ይሕብረና ማለት እዩ። እዚ ሕጂ ሞር ላይክ ከምዚ ሎንግ ተርም ይሕብረና ማለት እዩ። እቲ ትሬንድ ዳውን ተርን ዝኸይድ ዘሎ ዋላ ኣፕ ተርን ዝኸይድ ዘሎ ይሕብረና ማለት እዩ። ሶ በዚ ምክንያት ናይ 4 ሰዓት ታይም ፍሬም ንጥቀም ማለት እዩ። ነፍሲ ወከፍ ሽምዓ 4 ሰዓት እያ። ሕጂ ማርኬት ምስ ተኸፍተ ኣብዚ ጀሚሩ ድሓር ከይዱ እንደገና ኦኬ፣ እቶም ድገዝኡ እንታይ ገይሮሞ ማለት እዩ? እቶም ድገዝኡ በዚሖም ግሪን። እዚ ክጅምር ከሎ ሕጂ እንታይ ነይሩ? ግሪን። ካብዚ ጀሚሩ ንላዕሊ ከይዱ። ሕጂ ብዚ ክንደይ ሰብ ህፂፁ ኣሎ። እምበኣር ፅቡቅ ክትከይድ እያ ኢሉ ሽዑ ድሓር እቶም ዝገዝኡ መፂኦም ድቁስ ኣቢሎም ናብዚ ምፂኦም እንደገና ሽዑ ንታሕቲ all the way ታሕቲ ከይዶም። ድሓር እቶም ዝገዝኡ ከዓኒ እንታይ ገይሮም? ነቶም ዝሸጡ ስዒሮሞም እንዳምፁ፣ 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 እንዳምፁ ላዕሊ ኣብፂሖሞ ማለት እዩ። እዚ ሕጂ ኣብ ውሽጢ 4 ሰዓት ኮይኑ ማለት እዩ። ስለዚ እዚ ኣብዚ መዓልቲ እዚ ሆም ዲፖ፣ I mean፣ እዚኣ PLTR እያ፣ ክጅምር ከሎ ግሪን እዩ ጀሚሩ። ግሪን ኣበይ ጀሚሩ? ኣብዚኣ። እዚ ክንከዶ ኢና እንደገና። ግሪን ኣብዚ ጀሚሩ ንላዕሊ ከይዱ። ድሓር ንኩልና ህርር ኣቢሉ፣ ኦ፣ እዛ ስታክ እዚኣ ፅብቕቲ ንላዕሊ ክትከይዳ ኢለ፣ ኣብዚ መብዛሕትና ኣብዚ ገዚእና ሕጂ። ኣብዚ ገዚእና እንደገና እንታይ ጌርና? ድቁስ ኣቢሉና ማለት እዩ። ድቁስ ምስ ኣበለና ሽዑ እቶም ኣብ መንጎ ሸይጥናዮ ንወፅእ፣ ንወፅእ፣ እቶም ንሕዞ ከዓኒ ቁሩብ እታ ልቢ ቲክ፣ ቲክ፣ ቲክ እናበለት ድሓር እንደገና እንዳተመልሰ፣ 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 እንዳተመልሰ ምስ ከደ ኡፍ ትብል ማለት እዩ። ሽዑ ድሕሪ ከዓ እንደገና ኣብዚ ካልኣይ፣ ኣብቲ ናይ መበል ካልኣይ 4 ሰዓት መፂኡ ማለት እዩ። ኣብዚ ታሕቲ ጀሚሩ፣ እቶም ቁሩብ ፋሕተርተር ኢሎም እቶም ዝሸጡ፣ እቶም ዝገዝኡ ግን ስለ ዝበፅሑ፣ ሽዑ ድሓር ካብ ኣብዚ ነበረ፣ ዋው፣ ገንዘበይ ኣምሊሰ እንትብል ማለት እዩ። እዚ and that's why ሕጂ ናትና ስራሕ እንታይ እዩ? ሕጂ ኣነ ከርእየኩም ደልየ ዘለኹ፣ ኣብዚ በዚ ዘርኣየና ግሪን ኮይኑ ኢልና ስቕ ኢልና ንገዝእ ተኮይንና ንሃፅፅ ኣለና ማለት እዩ። ሕጂ ናተይ ስራሕ እንታይ እዩ? ኣብዚ ክንገዝእ ኣለና ዶ የብልና እንድሕር ኢልኩምኒ፣ እንታይ ክርኢ ዘለኒ? ነዚኦም መስመራት እዚኦም ክርኢ። SMA፣ my RSI and my MACD ሪኤ፣ እዚ ስታክ እዚ ኣይትንክፎን እየ። ዋላ ላዕሊ ብዚ ከይድ፣ እዚኣ ሲ ሰት ኣፕ ገብሩና ደልዮም ኢለ እንታይ ገብር ኣነ ሕጂ? ይፅበ ማለት እዩ። ፅበ፣ ድሓር ኣብዚ ታሕቲ ምስ በፅሐ፣ ደን ኣብዚ ገዝእ። ሕጂ ኢማጂን ካብዚ ናብዚ ክበፅሕ ከሎ ናይ ሜክ ማኒ ማለት እዩ። ስለዚ that's why እቲ ኣበይ ንገዝእ፣ ኣበይ ንሸይጥ፣ ኣበይ ከሱቕ ንብል። ኣብዚ እዋን እዚ ሕጂ እንታይ ኢና? ሱቕ ኢና ክንብል ዘለና። ፓርቲኩለርሊ ናይዚኣ ስታክ እዚኣ ማለት እዩ፣ ናይዚኣ PLTR ማለት እዩ። ድሓር እንታይ ንገብር? በዚ ናህና መሰረት ርኢና፣ ሕጂ እዚ ብዙሕ ሰብ እዩ ዝሃፅፅ። ብዙሕ ሰብ ይሃፅፅ። ንሕና ግን እንታይ ንገብር? ኣሃ ኢልና ንፅበ፣ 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 ሽዑ ታሕቲ ምስ በፅሐ ንገዝእ፣ ሽዑ ድሓር ኣብዚታት ምስ በፅሐ ንሸይጥ ገሊኡ፣ ድሓር ኣብዚ ምስ በፅሐ ኮምፕሊትሊ ንወፅእ፣ ንወፅእ፣ ንሸጦ። ኩሉ ሸይጥና ንወፅእ፣ ሽዑ ተመስገን ኣምላኽ ኢልና መፅሓፍና ንዓፁ እብለኩም። እታ ሰዓት፣ ሰዓት 8:58 ኮይና ኣላ። ከምዚ ይመስል ናይ ሎማዓንቲ መደብና። ምናልባት ዝመፅእ ዘሎ ረቡዕ፣ ኣነ ቁሩብ ካልእ ፕሮግራም ስለ ዘላትኒ፣ ድሕሪ ሰዓት 9 እንድሕር ጌርና ኣበል ያብል ኣለኹ። ስጋዕ ሰዓት 9 ግን ካልእ ሓንቲ ስራሕ ኣላትኒ። ናይ ኩልኹም ሓሳብ ክሰምዕ እስታይ ገብር፣ ምክንያቱ ካልእ ቴሌኮንፈረንስ ኣላትኒ ናይ ማሕበርና ማለት እዩ። ሶሪ፣ ኩሉ ግዜ ረቡዕ ረቡዕ ኣብ ወርሒ ሓንሳእ ስለ ንገብራ፣ ንዓ ሕጂ ነዚኣ ኢለ ክቕይራስ ፅብቕቲ ይኮነትን ናይ ቤተክርስትያን እያ ማለት እዩ። ሶ እዚኣ ትመስል፣ እንድሕር ምናልባት ኣብዚ ሓደ ክልተ ሕቶ ኣሎ፣ ክምልሰልኩም እስታይ ገብረ። ሶ ሕጂ ዋንስ ነዚ ምስ ኣፅናዕናዮ ሕጂ እቲ ዝመፅእ ዘሎ ፌዝ እንታይ ኢና ክንገብር? ኣብቲ ናይ ፔፐር ትሬድ ከመይ ከም ንገብር ከርእየኩም እየ። ሽዑ ድሓር ስታክ ማርኬት ሰዓት 9:30 ምስ ተኸፍተ፣ ካብ 9:30 ኣትሒዝኩም ስጋዕ 4 ደሎ ኣብ ዝጠዓመኩም እዋን ኣቲኹም ርኢኹም፣ በዚ ዝምህረኩም ዘለኹ መሰረት ርኢኹም ትገዝኡ ትሸጡ። ሕጂ ኣብኡ እንታይ እዩ ዝገብር ከርእየኩም ቁሩብ ንእሽተይ። እንታይ ክንገብር ኢና ሕጂ? ኦኬ፣ ነዚኣ I'm gonna get off here. ኦኬ፣ እታ ናይ ፔፐር ትሬድ ከርእየኩም ሎግኢን ክንገብር ኢና ማለት እዩ። ከም ብሓድሽ ሎግኢን ክገብር እየ። ኦኬ፣ ሎድ ትገብር ኣላ። ኦኬ፣ ሕጂ ሼር ክገብር። ኦልራይት። ሶ ሕጂ እዚኣ ትርእይዋ ዘለኹም ዊንዶ ላይቭ ትሬድን ኣብዚኣ ኣላትኩም። ላይቭ ትሬድን ኣላ ኣብዚኣ፣ ፔፐር ትሬድን ኣላ ኣብዚኣ፣ ፔፐር ማኒ። ላይቭ ትሬድን እዚ ሕጂ ዝጥቀመሉ ዘለኹ ኣነ ማለት እዩ። ነዚኣ እንድሕር ጠዊቐያ ግን ሪኢኹም ኣለኹም? ፔፐር ትሬድን፣ ፔፐር ማኒ። ሶ ሕጂ ነዚኣ ተጠዊቐያ ላይቭ እያ። ግሪን ላይቭ፣ እዚ እንታይ እዚ ብራውን ከዓኒ ፔፐር። ሶ ነዚ ሕጂ እንታይ ገብር? ሎጊን ገብር ማለት እዩ። ልክዕ ኣብቲ ናተይ ኣካውንት እየ ሎጊን ክትገብር፣ ኣብቲ ናትኩም ኣካውንት ኢኹም ከዓ ንስኻትኩም ሎጊን ትገብሩ። ሶ ከርእየኩም እየ። ኦኬ፣ ሶ ሕጂ መጀመርያ ከምዚ ፔፐር ትሬዲንግ ምስ በለ፣ please review the following agreement and disclosure between you and TDT Ameritrade prior to using thinkorswim. By clicking accept and proceed, you are stating you have read and understand these terms and conditions and agree to follow them when using thinkorswim እዩ ዝብል ዘሎ። ነዚ ኣይመፅን ኣሎ ሰሚር፣ ሶሪ። ኣይመፀን? ያ። ሸር ገይረ ከዓ እኮ ዘለኹ ከዓ ገርመኪ። I know. Showing the desk load ክትገብር ፀኒሓ። It's not loaded all the way. Okay, ሕጂ we'll go back again. Okay, I'm sorry, I'm sorry. No, it's okay. Technical difficulty ድዮም ዝብልዎ? Yeah. Okay, so ሕጂ let me share this one. Share. Okay, ራሄል፣ ሕጂ ኸ ይረአ ኣሎ? Yeah, ሕጂ እቲ login thinkorswim. Okay, ፅቡቅ። Okay, ኣበይ ነይረ? ሕጂ እንታይ ክንገብር ኢና? እንታይ ከም ዝብለኩም ነበርኩ ዓንተ ወይ? I'm glad you mentioned that. Okay, እዚኣ ሕጂ ተጠዊቀ ላይቭ ትሬዲንግ ግሪን እዩ፣ ላይቭ ትሬዲንግ። እንደገና ተጠዊቃ ከዓ ፔፐር ማኒ ይብል ኣሎ። ሶ ሕጂ እንታይ እዩ? ቅድሚ ዝኾነ ይኹን ነገር ሕጂ ንዓኹም ፈኔኩም በሉ ሕጂ ትሬድ ግበሩ ዝብሎ ክብሎ ቅድሚ ምባለይ እንታይ ኢና ክንገብር? ፔፐር ማኒ ኢና ክንጥቀም። ፔፐር ማኒ እንታይ ማለት እዩ? ፌክ እዩ። ግን እንታይ እዩ? ምስቲ ማርኬት ኢኻ ትሬድ ትገብር። ንኣብነት ኣፕል ኣቲኹም ጧዕዋዕ ትበሃሉ ኣብ ኣፕል ማለት እዩ፣ ወይ ተስላ ድዩ ዋላ ዝኾነ ዝደለኹሞ ዝመረፅኩሞ። ብምንታይ? በቲ ዝመሃርኩኹም ቴክኒካል ኣናላይሲስ ዝመሃርኩኹም ብኡ መሰረት ኣበይ ትኣትዉ፣ ኣበይ ትሸጡ፣ ኣበይ ትገዝኡ ዝመሃርኩኹም ብኡ መሰረት ናይ ትገብሩ። ሽዑ ድሓር ነዚ ፅቡቅ ጌርኩም ምስ መለኽኩሞ ኣብቲ ላይቭ ትሬዲንግ ክትኣትዉ ከለኹም ክስታይ ይኾን ማለት እዩ። ሕጂ ብዚ ሎጊን ክገብር እየ። So login. All right. So okay. So hopefully ሕጂ ይረአ ኸውን። So ሎድ ትገብር ኣላ። All right, ራሄል፣ ሕጂ ኸርአ ኣሎ? No, ስጋ ሕጂ is not loading. Okay, so we'll give it a couple minutes. ምክንያቱ ኣብዚ ናተይ የርእየኒ ኣሎ። Wait, maybe, oh, ናትካ already ተቢሉ? ናተይ already ready ኣሎ። Ready ኣሎ። So I'm sharing the file ከዓኒ ሎግ ገይረ። ካልኦት ዝረኣየኩም ኣሎ? እስኪ ኣይተረኣየኩምን? No, ኣይተረኣየን። Okay, so let me stop sharing and then again share ገብረ። Okay, go here. ሳሚ ሓወይ፣ ስጋዕ እዚኣ ትገብኣ እንዳገበርካ as long as I know ገንዘብ ሬዲ ኮና ኣለና ክንኣቱ እተና ግን ወላ ሓንቲ ፕራክቲስ ከምዚ ክንገብር ኣይንኽእልን ኢና ኣብቲ ላይቭ። ኣይሃበኩምን? ሕጂ መፂ ኣሎ። ሕጂ መፂ ኣሎ። Okay, so እታ ናይ ፔፐር ስለ ዝገበርኩ ሕጂ ናይ ኣግሪመንት ዲስክሎዘር ኣሎ ኣብዚ። Anyway, እንድሕር የስ ተደኢልና ኣግሪ ተደኢልና ኣይሕልፈናን እዩ። So ፈቲንና ኣይፈተና ኣግሪ ክንብሎ ኢና። ግን እንታይ እዩ እቲ ናቶም ነዚ ክትጥቀምሲ ተሰማሚዕካ ኣለካ እዮም ዝብሉ ዘለዉ። ብሓፂሩ accept and proceed ትብሎም ማለት እዩ። So እዚ ሕጂ ከምቲ ዓንተወይ ዝገበርክዎ መፂ ማለት እዩ። እዚ ሕጂ ሪኢኹም ኣለኹም። So ሕጂ እንታይ ኢና ክንገብር? Alright, እዚኣ ክንዓፅዋ ኢና። So ሕጂ ብዚ እንታይ ሂቦምና ኣሎ? 200,000 ሂቦምና ኣሎ። Okay, 200,000 ባይን ፓወር ሕጂ 300,000 ሂቦምና ኣለዉ ማለት እዩ ብሓፂሩ። ስለዚ ሕጂ እንታይ ክገብር እየ መስለኩም? ኣብዚ ሴት ኣፕ ሳሙኤል ዓንቶይ እንታይ ኢለኩም ዓንቶይ? ሳሙኤል and then okay ንብላ እዚኣ። ዋው፣ እቲ ዓንቶይ ሴት ኣፕ ዝገበርናዮ መፂእ። That's it. ሕጂ ኣብዚ ሕጂ ክንደይ ሂቦምና ኣለዉ ማለት? 300,000 ሂቦምና ኣለዉ ማለት እዩ። ብ300,000 ሕጂ 300,000 ሂቦምኒ ኣለዉ እሞ 100 ናይ ተስላ ክገዝእ ወይ ከዓ እዚ 400 ናይ ኣፕል ክገዝእ ክንብል የብልናን። እንታይ ኢና ክንገብር ዘለና? ኩሉ ግዜ እንታይ ኢለኩም? 50 ቅርሺ ከመይ ጌርና ንገብር? ስለዚ ሕጂ let's assume that ንሕና 2,000 ከም ዘለና ንቁፀራ። ስለዚ ናይ ኣፕል ክንገዝእ እንተኮይንና ክንደይ ኢና ሼር ክንገዝእ? 2,000 ተሊና ብ120 ቅርሺ ንሓደ እንተኮይኑ ሲ ናይ 2,000 ሲ ዳርጋ ክንደይ ማለት እዩ? 18 ሼር ድየን ገለ ኢና ክንገዝእ። ስለዚ ክንገዝእ ከለና 20 ሼር፣ 30 ሼር፣ 10 ሼር፣ 15 ሼር እንዳገበርና ከምኡ ጌርና ፕራክቲስ ክንገብር ንኽእል ኢና። 200,000 ሂቦምና ኣለዉ፣ ግን ብኡ እውን ክንገብር ንኽእል ኢና ማለት እዩ። እሞ እቲ ናይ ፔፐር ትሬድ እዚ እዩ ዝመስል። ብኡ መሰረት ነዚ ምስ ኣፃፈፍና፣ ኦኬ፣ ሕጂ እንታይ ንገብር? ኦኬ፣ ሶ ሌትስ ሴይ ሕጂ ሆም ዲፖ ንህለት ኣብዚ። ሕጂ ኣነ ሕጂ ክገዝእ ደልየ ሆም ዲፖ። ሶ ሕጂ እንታይ ክገብር እየ? 20 ሼር ናይ ሆም ዲፖ ክገዝእ እየ። እንታይ ክብሎም እየ ሕጂ? ማርኬት ተዓፅዩ ዘሎ። ባይ ማርኬት ሕጂ እንድሕር ተዓፅዩ ባይ ማርኬት ኣይሕልፈንን እዩ። ሕጂ እንታይ ክገብር እየ ኣነ? ባይ ደ ቢድ፣ ሊሚት፣ ብሊሚት እየ ክገዝእ ማለት እዩ። ባይ ይብሎም። እንታይ ገይረ ሕጂ? ትሪኦ ኣለኹም ኣብዚ ራይት ሄር ኣብዚ ሂብኒ። ማርኬት ምስ ተኸፍተ ኣብዚ ክበፅሕ ከሎ 20 ክገዝኣለይ እዩ። That's it። እንደን ክሸይጥ ከሎ ኸኒ 20፣ ሴል ደ ቢድ፣ ሴል ደ ኣስክ። ሕጂ ኩልኹም ክትጥቀሙ ደልየ ዘለኹ ባይ ማርኬት፣ ሴል ማርኬት ኢና ክንጥቀም ሕጂ፣ ንሕጂ ንግዚኡ ኣብቲ እዋን ናይ ማርኬት ስለ ዝኾነ ባይ ማርኬት፣ ሴል ማርኬት ንገብር። ብዘይገድስ እቲ ስፕሬድ ናቶም ክንደይ ኣሎ ማለት እዩ። ሶ ሕጂ ማርኬት ተዓፂ ስለ ዘሎ እዚ ሳይገብርን እዩ። ነዚ ክድምስሶ እየ። ክድምስሶ እንታይ ክገብር ኣለኒ ሕጂ? ኣብዚኣ ገብራታ ማውስ ራይት ክሊክ፣ ራይት ክሊክ፣ ኮፒ ካንስል ኦርደር። So I do cancel order right here. Bingo. That's it. ኦኬ፣ ሓራይ እሞ ናይ ሎም ምሸት እቲ ናይ እዚ ሴት ኣፕ ሆፕፉሊ ባይ ዝመፅእ ዘሎ ረቡዕ ሴት ኣፕ ጌርኩሞ ክትመፁ ተስፋ ገብር። ደን ባይ ሓሙስ ንግሆ እቶም ዝጥዕመኩም ኣብ እዋን ናይ ሰዓታት ስታክ ማርኬት ካብ ሰዓት 9:30 ስጋዕ 4 ደሎ በዚ ናይ ፔፐር ትሬድ ክንገብር ኢና፣ ክንጅምር ኢና ማለት እዩ። ስለዚ ረቡዕ ምሸት እንታይ ኢና ከነረጋግፅ? መብዛሕትኹም ሴት ኣፕ እዚኣ ግበሩ ካብ ዝብለኩም ዳርጋ ሰሙን ሕሊፍና ኢና ባይ ደ ወይ። ስለዚ ሕጂ እንድሕር ሆምወርክ ደይትሰርሑ ኮይንኩም እነ ናተይ ምቕፃል ከዓኒ ዳርጋ ትርጉም የብሉን። እቶም ደሓን ስቕልና ክንርኢ ጥራሕ ትብሉ ተኮይንኩም ከዓኒ ፀገም የለን፣ ክትርእዩ ትኽእል ኢኹም። እቶም ኣካውንት ከፊትኩም ዳውንሎድ ጌርኩም ዘለኹም ግን ፕሊዝ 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 እዚ ሴት ኣፕ ዝገበርክዎ ስታይ ግበርዎ ኢኹም። እንድሕር ክኢለ እንታይ ክገብር እየ? እዚ ኩሉ ሕጂ ዝበልክዎ ከም ብሓድሽ ባዕለይ ብሕፅር ዝበለ እዚ ትገብሩ እዚ ትገብሩ ጥራሕ ኢለ መምሃሪ ዝኸውን ጌርና ኣብ ዩቱብ ዳውንሎድ ክንገብሮ ኢና። ሶ ሽዑ ኣብ ገዛኹም ኣብቲ ቲቪ ኮይንኩም፣ ምክንያቱ ኮምፒውተር ክንእስ ስለ ዝኽእል፣ in the comfort of your እንታይ እዩ ሶፋኹም ኮይንኩም እንዳረኣኹም እዚኣ ብዓብዩ ዝረኣየካ ማለት እዩ። እዚኣ ከምዚኣ ገይርዋ ደሎ እንዳበልኩም ባዕልኹም እንዳገበርኩም ክትገብሩ ትኽእሉ ኢኹም። ስለዚ ሆምወርክና ንስራሕ ፕሊዝ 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 ፕሊዝ። Thank you so much። ፀኒልኩም ዝሰማዕኩም ንኩልኹም። ሓደ ክልተ ሕቶ እንድሕር ኣልዩ ክምልሰልኩም እኽእል እየ። I think ገዳም እታ ናይ ክስታይ ፀገም ኣምፅያትልክላ ክትፀንሕ ትኽእል። ጠጠው ኢለ ኣብ መንጎ ገዲፈ እያ ሓራይ ክፀንሕ። እቲ ካልእ ግን I hope ቀፂልኩ ትኾኒ ምሳይ እቲ ካልእ። እዋ እቲ ካልእ ርእየ እየ፣ ግን እቲ ክስታይ ግን ኣይመፀለይን። እንታይ ዝበሃል? እታ ናይ ሽምዓ ገለ ኣይመፀለይን። እታ ሽምዓ ምምላእ ጥራሕ ኣብያ ትክደላ። ኦኬ፣ ደሓን ገዳም ፅንሒ። ካልኦት እውን እንድሕር ትፀንሑ ደሊኹም ከዓኒ more than happy። ኦኬ፣ ሶ ኣብዚ እንታይ ደሎ? ኦኬ፣ sorry, it is not convenient for me to log in። ኦኬ፣ ፅቡቅ፣ ሕራይ። I did mine too. We can't see your screen. እዚ ኩሉ ሓሊፍና ኢና። Anyway, so ስለዚ ርኢኹም ኢኹም እቶም ተዛረብኩም። ኣብ any time ከዓኒ ምዝራብ ኣይንሕመቕ ኢና። ሓፊርኩም ደሓን ይቐፅል ስቕ ኢልና ዋላ ኖት ክንወስድ ኢና ኣይንበል። ምክንያቱ ኣነ እንታይ ዝርኢ ዘለኹ ትርእይዎ ኣለኹም፣ ትከታተሉ ኣለኹም እየ ዝብል ኣለኹም። ቴክኖሎጂ ከዓ ኣነ ከዓ ካባኹም ዝሰነፍኩ ሰብ እየ። ብዙሕ እዚ ናይ ኮምፒውተር ተኽእሎታት የብለይን። ሳባ ሓፍ ኣቢላ ኣላ ኢዳ። ሳባ፣ ኦኬ፣ ፅንሒ እስኪ። ሳባ ኢዳ ሓፍ። እወ ሳባ፣ ከመይ ኣምሲኹም? እግዚኣብሔር ይመስገን። ኣለኺ? ንመጀመርያ እግዚኣብሔር ይመስገን። ንመጀመርያ ሎም እንዲ ኣትየ። Hopefully መዓስ ክትገብሮ ትኸውን from the very beginning ካብቲ ዩቲዩብ? Well, እቲ ቁርብ እቲ ናተይ ሰዓታት እንዲ ሕጂ ቁርብ ክሳይ ኮይኑ ዘሎ እምበር ኤርምያስ እውን ሓቲትኒ ነይሩ። ብዝተኻእለ መጠን ቀልጢፍና ክንገብሮ ክንፍትን ኢና። ኣብ ዝገበርናሉ ግን ክንሕብረኩም ኢና። እቲ ብኤርምያስ እቲ ናትኩም ቁፅሪ ስልኪ ኩልኩም ሒዝዎ ስለ ዘሎ ብናይ መሰረት ክንሕብር ኢና። ኣብዚ ኣርኣይዋ ክብለኩም እዩ። ልክዕ ከምቲ ናይ ኣስገዶም ናይ ስቲሙለስ ፓኬጅ ገለመለ ዝገበርናዮ ከምኡታት ጌርና ኣብ ዩቱብ ክንልጥፎ ኢና ማለት እዩ። እሺ፣ ሕራይ። እወ፣ ኣጋጣሚ ስራሕ ስለ ዘይጠዓመኒ ሎም መዓልቲ መጀመርያ ኣትየ። ዋው፣ ኦኬ፣ እንኳዕ ደሓን መጸ። Thanks for joining ከዓኒ። Thank you ከዓ። Yeah, right. Thank you. ኦኬ፣ ካልእ መን ይዛረብ ነይሩ? ሶሪ። ኤደን። ኤደን። ሳሙኤል፣ እዚ ሪኮርድ ተገይሩ ድዩ? ተመሊስና ክንሪኦ ንኽእል ዲና እቲ ሪኮርዲንግ? እወ፣ ንሱ እኒና ከምኡ እኮ ሕጂ ንሳባ እውን ክገልጸልና። እወ፣ ጸኒሐሲ ኣይድን፣ ሕጂ እየ ሰሚዐኩም። ሕጂ ከዓ ፎሎ ኣይገበርኩን እሞ። ሕጂ እንታይ እዩ እቲ መደብ ደሎ? ብሕፅር ሕፅር ዝበላ ቀዳማይ፣ ካልኣይ፣ ሳልሳይ፣ ራብዓይ ክፋል እናገበርና ካብቲ መጀመርያ ዝጀመርናሉ ኣካውንት ከመይ ትኸፍት፣ እዚ ቲንከርስዊም ከመይ ጌርካ ዳውንሎድ ትገብር፣ ኩሉታት ስጋዕ እዚ በፂሕናዮ ዘለና ኣብ ሪኮርድ ክገብሮ እየ እሞ ሪኮርድ ገይረ በብሕፅር ዝበለ ምእንቲ ክንገብሮ። ሕጂ ንመላለስ ስለ ዘለና ኩልና ዋላ ኣብቲ ዩቱብ ተእቲኻዮ ከምዚ ክትመላለስ ስታይ ስለ ዘይኮነ ኣብኡ ግን ስሩዕ ከም ትምህር ዘለኻ ተመሲሉ ጌርና ክንገብሮ ኢና። ሆፕፉሊ ኣብዛ ሓፃር እዋን እዚኣ ገብራ ክኸውን እየ። ኦኬ፣ ዝሓለፈ ንኸይህሉ ኢለ እምበር ከፊተ እየ። ዳርጋ መብዛሕትኡ ደጋጊምና ንደግሞ ኢና ዘለና። ስለዚ ዳርጋ ብዙሕ ሓለፈክን። How to set up ኢና ተስታይ ጌርና ፀኒሕና። እወ፣ set up ገይረ እየ። I set up everything already. ኦኬ፣ እሞ set up ተጌርኪ ሕጂ እንታይ ኢና ጌርና? ኩልና ኣብ ሓደ ገፅ ምእንቲ ክንህሉ እቶም ደንጊዮም ዳውንሎድ ዝገበሩ ሰባት ስለ ዘለዉ ክስታይ ምግባር እዩ። ኦኬ፣ anybody? ሃይ ሳሚ። Hey ኣድያም። ኣብ ግራፍ I need set up ኣይገበርክዎን። ኦኬ። I mean, like, I have ኩሉ እቲ ኖት። እወ። ግን እንድዕር ሄልፕ ደለ ክድውለልካ ሰዓት ክንደይ ክድውለልካ ክእል? Sure. If it's okay. ኦኬ፣ ሕጂ ግዜ ኣለክ ድዩ ዋላ ትህወኺ ኢኺ? ክገብር ይኽእል እየ። ኦኬ፣ እሞ ፅንሒ እሞ ሓንሳእ ደሓን ምስ ገዳም ፅንሒ እሞኒ። ኦኬ። እቲ ናታትክን ኩነታት ክልቴኽን ክርእዮ ማለት እዩ። ብዝተረፈ ካልኦት፣ thank you for coming. Hopefully this is working for you. And እቲ ጎል ከዓኒ እንታይ እዩ? How to equip you. ምክንያቱ ስታክ ማርኬት፣ believe me፣ እነግረኩም ኣለኹ። ገንዘብ ነቕምጦ ክዓቢ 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 ንብሎ ከምዚ እዚ ሰሙን እዚ ገይሮሞ ዘለዉ ንታሕቲ ከዓ መሊሶም እተን ዝኣከብካየን ጥዋዕ ኣብሉኻ። ሽዑ እንደገና ከዓ ከምኡ እንዳበላ ክስታይ ገብራ። ሕጂ ናተይ ዕላማ እንታይ እዩ ደሎ? ከመይ ገዚእና ሸይጥና ገንዘብና ምሳና ምሸት ሰዓት 4፣ 4:01 ገንዘብና ምሳና ከም ዝህሉ። እዚኣ እታ ናተይ ሕጂ ስትራተጂ ውፅያ ዘለኹ። And እቶም ካልኦት ከዓ ድሓን ይፅንሓልና፣ ሪስክ ወሲድና ከዓ ክስታ ክንገብር ተልኩም፣ you know፣ ናትኩም መሰረት እዩ። By all means እዚ ግዝኡ እዚ ኣይትግዝኡ ኣይብለኩምን እየ። ኣነ ናተይ ስራሕ እንታይ እዩ? እቲ ቴክኒካል ከመይ ጌርኩም ኣበይ ከም ትገዝኡ ኣበይ ከም ትሸጡ። እቲ ኣበይ ትገዝኡ ኣበይ ትሸጡ 100% ሹር ኣይኮነን፣ ግን about 80% is right. 80% is right. So ዝኾነ ይኹን ነገር ክትገዝኡን ክትሸጡን ከለኹም ብናትኩም ሪስክ ማለት እዩ። So yeah፣ ኣድያም ፅንሒ። ዘውዲ ኢድካ ኣልዒልክ ኣለኺ፣ ናባኺ ዘውዲ። እወ፣ ከመይ ኣምሲኹም ኩልኹም? ሳሙኤል ከመይ ኣምሲኻ? ሕጂ ኣቲና ኣጋጣሚ ገዛ ጌሽና ቀኒና። ሶሪ፣ እንኳዕ ቀዳማይ ዓርቢ ንኸይድ ከለን እንዳኸድና ኢና ሰሚዕና። እሞ ሎሚ ከዓ እንዳተመለስና። በቀዳማይ ዓርብስ መዘናግዒ ኢኹም ጌርኩምና ማለት እዩ። ኣይገርምን? በቃ መወዲ መገዲ። ደሓን ተመለስኩም። Thank you, thank you. ሕጂ እንታይ ሽሙ እንደ ክሓተካ ኢለ፣ እቲ ወላ ሓንቲ ግራፍ ገለመለ ኣይገበርኩን፣ ብቴሌፎን እዩ ዝከታተል ነይረ። ሕጂ ኣብ ሓንቲ ካምፓኒ ሲ ኣብ ሓንቲ መዓልቲ ግድን ኣብ ሓደ ቦታ ትገዝኣሉን፣ which is እቲ ብሉ ላይን ነቲ ዋይት ላይን ክሮስ ዝገብረሉ ዳውንዋርድ ትገዝኣሉ ከዓኒ ላዕሊ ከዓ እቲ 70 ዝሓልፈሉ ቦታ ግድን ድዩ ይህሉ ኣብ ሓደ መዓልቲ ኣብተን let's say ኣብቲ ሃይ ቮሊዩም ዘለዎ ዝበልካዮ ሰዓታት between 9 and 11 at least ሓደ ግዜ ምእንቲ ክሮስ ይገባበራ እየን ማለት እዩ። ኣብ በቲ ሓደ ከዓ ክትሸይጥ ከዓኒ ንላዕሊ ይወፅእ ማለት እዩ at least once. እወ፣ oh yeah, no, more than once actually. ምክንያቱ as a day trader ሕጂ እንታይ ዝገብር እቲ ስታክ መሰለኪ? ላዕሊ ጀሚሩ ታሕቲ ወርድ፣ ድሓር እንደገና ከዓ ንላዕሊ መፅእ፣ ወይ ከዓ ፍርቂ ምስ በፅሐ ከዓ እንደገና ንታሕቲ ይምለስ፣ ወይ ከዓ ታሕቲ ፀኒሑ ንላዕሊ ከይዱ እሞ እንደገና ከዓ ንታሕቲ ይመፅእ። ሕጂ ከምዚ ተመን ክኸይድ ከሎ ኮም በል እዮም። ኮም እዩ እቲ ስታክ ማርኬት። በቃ ኩሉ ግዜ በቃ ዚግዛግ ይገብር እዩ ማለት እዩ። So at any time ኣብ ስታክ ማርኬት ኣቲኺ ዝኾነ ስታክ ስታይ ተጌርኪ ተተፀቢኺ ግን እንታይ እዩ ሕጂ ኣብዚኣ ሕጂ ክንጥንቀቃ ዘለና ዓቕሊ ክህልወና ኣለዎ። ምክንያቱ ገሌና ሕጂ እንድሕር ኣይ እዚኣ ስድሓን ንላዕሊ ትኸይድ ዘላ እያ ትመስል ኢልና ንገዝእ all of a sudden ንታሕቲ ክቕይር ይኽእል እዩ። ስለዚ ሕጂ we have to be sure the blue line crosses the yellow line, that's a guarantee. ንታሕቲ። ንታሕቲ እንድሕር ኮይኑ ሱቅ ክንብል ኣለና። ንላዕሊ ክኸይድ ከሎ ግን ንገዛእ ኣብኡ። ግን እንታይ ኢለ ሕጂ ምክንያቱ ዝኾነ ኒውስ መፂኡ ክቕየር ይኽእል እዩ። ስለዚ እንታይ ክንገብር ኣለና ንሕና? ንዝክራ ዶ ኣለና ሕጂ እንታይ ክንገብር ኣለና እንድሕር ንገዛእ ኣለና? ነጊረኩም ነይረ። ስታፕ ሎስ፣ ስታፕ ሎስ ክንገብር ኣለና። ተረዲእኪ ሶሪ? እወ እወ። ያ ስታፕ ሎስ ተጌርና ሕጂ ኤኒታይም እንድሕር ኮንዲሽን ናይ ማርኬት ተቐይሩ ንታሕቲ ክኸይድ ይኽእል እዩ። ለትሰይ ሕጂ ንኣብነት እቲ ፌደራል ጋቨርንመንት ኣምፃ ኣቢሉ ገለ መግለፂ የውፅእ። The whole stock market can go down. ኣብቲ እዋን እቲ ሕጂ ስታፕ ሎስ እንድሕር ጌርኪ ነቲ ናትኪ ሸይጡ እንታይ ዝገብሮ? ገንዘብኪ ተቐሚጡልኪ ኣሎ። ካልኦት ዘይገበሩ ከምኡ ድሓን ዝብሉ ከዓኒ ገንዘቦም መዓት ይጎድል ማለት እዩ። ስለዚ ኩሉ ግዜ blue line crosses the white line, the yellow line going up, it's a buy. እዚኣ ክንፅሕፍ ኣለና። Blue line crosses a yellow line going upward, it's a buy. So ኣብኣ ክንገዝእ ከለና ስታፕ ሎስ ንገብረላ 50 ሳንቲም ዲ whatever ስታፕ ሎስ ንገብረላ። ካብኡ ንታሕቲ ተኸይዱ ሸይጡ ይወፅእ፣ ንላዕሊ ተኸይዱ ኸኒ ንላዕሊ ክኸይድ ከሎ እዚኣ ሕጂ ክንገብር ዘለና እንታይ ኢና ክንገብር ዘለና? ክንሸይጥ ኣለና፣ ፕሮፊት ክንወስድ ኣለና። ያ ኦኬ። ሕጂ እንድሕር ከምዚ ትሕቲ 25,000 ኣለና ግን ከም ድላይና ክንገዝእን ክንሸይጥን ስለ ዘይንኽእል እንታይ ክንገብር ኣለና? ኣብቲ ኣኽለኒ ዝበልናሉ እዋን ሸይጥና ንወፅእ። ምክንያቱ እንድሕር ገዚእና ኣብ ፍርቂ ምስ በፅሐ ንሸይጥ፣ እንደገና ከዓ ንሸይጥ፣ እቲ ናትና ነጥቢ ነጉድል ኣለና ማለት እዩ ሓፂሩ። ስለዚ we have to be very careful እምበር yes, anytime the blue line crosses yellow line ካብ ላዕሊ ንታሕቲ ክኸይድ ከሎ ኸ እንታይ ኢና ንገብር? ስቕ ንብል፣ ስቕ ንብል። ኦኬ ኦልራይት። ስለዚ ካልኦት hopefully እንድሕር ሕቶ ዘይብልኩም ገዳም and ኣድያም ፅንሓ፣ we'll try to figure out ሳሙኤል ሶሪ፣ ሓንቲ መጀመርያ ክትብል ከለኻ ትሕቲ 25,000 ተለና we only have three ተኣሽሙ ኣብ ሰሙን ትሬድ ክንገብር። ካብኡ ንታሕቲ ተሊና። እዋ ካብኡ ንታሕቲ ተለና ግን you said ኣብ ሕጂ ኣብ ረቡዕ ተገዚእና ናይ ምሸት before the market close. And then you sell it Thursday? You sell it Thursday, it doesn't count. It doesn't count against you. Okay. You are not a day trader. Day trader. Okay. Thank you, Rahel. Day trader, term ናይ day trader ኣብ ሽዑ መዓልቲ ገዚእካ ሽዑ መዓልቲ ክሸጦ ከለካ you are described as a day trader. ሎሚ ገዚእካ ፅባሕ ትሸጦ ተኮይንካ you are not a day trader. You are a swing trader. So swing trader apply ኣይገብረልካን እዚ PDT rule. Pattern day trader ንዕኡ apply ኣይገብረልካን ማለት እዩ። ስለዚ the only time we have to be very careful ክንጥንቀቕ ዘለና መዓስ ኢና? ኣብ the same መዓልቲ ገዚእና ክንሸይጥ ከለና ክንቆፅረን ኣለና። ሎሚ ገዚአ ተሸይጠ ሓንቲ፣ ገዚአ እንተሸይጠ ካልአይቲ፣ ገዚአ እንተሸይጠ ሳልሰይቲ፣ ሓሙሽተ መዓልቲ ክንፀንሕ ኣለና። እዚኣ ክንጥንቀቕ ኣለና። That's it. Okay, thank you. You're welcome. All right. እሺ እሞ ሰዓት 9:20 ኮይኑ ኣሎ። ሓየሎም፣ ሓየሎም፣ ሕቶ ኣለካ? እንታይ የቐኒልና ኢና ክንብል። ሽም እንዳቀያየርካ እኮ ሙኽ ኣቢልካና ኣብዚ። I was wondering ሓየሎም ርእሲ ኣብዚ እታ ሽም እታ ስእሊ ግን it's like ናይ እርምያስ ሃይለ። ኦኬ። እና እንታይ ዝብል ደልየ ሲ፣ ሕጂ ነቲ ኣነ ካብ ድረኣኹ ሰይደልካ ነይረ ስእሊ ተሪኢኻዮ ናይ ሳሽ ንገርክዎም። ካብ ቴሌፎን ሲ እንታይ ክትገብራ ትኽእላ? ካብ ቴሌፎንክን ኣብ ሕጂ ሳሙኤል እናምሃረ ከሎ ካብ ቴሌፎንክን ስትሬት ናብ ቲቪ ክትገብሮ ትኽእላ ኢኽን፣ ሚረር ክትገብሮ ትኽእላ ኢኽን። ሕጂ እቲ ቁፅሪ ዝበሎ ኣሎ ቴሌፎን ምናልባት ሕጂ እቲ ቁፅርታት ደቂቕ ስለ ዝኾነ ኣይረኣይን ንኸውን። እና መጀመርያ እቲ ቅድሚ ሚቲን ምጅማሩ ሴት ኣፕ ክትገብራ ትኽእላ ኢኽን። ቴሌፎንክንስ ሚረር እንድሕር ጌርኩን ኣብ ቴሌፎን ኣብቲ ቲቪ እንድሕር ፀኒሑ it's gonna be easy። ብዓብዪ ዝረአ ልክዕ ከም ቲቪ ትርኢ ዘለካ ኢኻ። ሽዑ እታ ላፕታፕ ድያ ወይ ታብሌት ድያ ወይ ገለ ዘላ ምስኡ ጎኒ ጎኒ ክትከዳ ትኽእላ ኢኽን። ብዝበለፀ ግን እቲ መደብ ዘሎ እዚ ሕጂ ድመሮ ዘሎ ሳሙኤል ኣፅፍፍ ኣቢሉ ኣብ ዩቱብ ክንገብሮ ኢና። ሽዑ በብሓደ ካብ ሎማዓንቲ ካብ ዝረኣኹ ሕጂ ሳሌም ዳርጋ ዓንቶ ይሰደሉ ነይረ፣ ባዕላ እያ ሴት ኣፕ ጌራቶም ምስ ሳሙኤል ደድበለን በብሓደ ደድሕሪ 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 እንዳኸደት። ሶ ይቐለልክን ሞር። ሕጂ እቲ ኣብዚ ኣጥፊእካ ኣለኻ ሓየሎም። ሓየሎም በርትዖም በርትዖም፣ ኣጥፊእካ ኣለኻ። ኣጥፊእዋ ተለፋ። እና ሕጂ በይኑ ፀፊፉ ሳሙኤል፣ ስማዕ ኣለኹ ዶ? ጽቡቕ ኣሎ ሕጂ። ኦኬ፣ ያ ያ፣ ወፅየ ፀኒሐ። በይኑ ፀፊፉ ክምህር ከሎ እቲ ዳያግራም እዚ ሕጂ ዝረአ ዘሎ ግራፋት ገለ ክረአ ከሎ ኣብ ቲቪ ክኾን ከሎ፣ ሕጂ ብቐዳይ ሳሙኤል ዝሰደለይ ነይሩ፣ ትማል ዝሰደለይ ኣብ ቲቪ ኣብ ኢሜል ሰዲድለይ። ኢሜል ክሰደልኩም ንኽእል ኢና እንድሕር ባዕልኹም ዳውንሎድ ጌርኩም ኣብ ፍላሽ ጌርኩሞ ኣብ ቲቪ እውን ክትርእዩ ትኽእሉ ኢኹም ባዕልኻትኩም። ኣብ ጂሜል ስደደሎ። እወ፣ ኣብቲ ጂሜል እንድሕር ሰዲድልኩም፣ ጂሜል እንድሕር ኣለኩም ሕጂ ተሰዲድኩም ፅቡቅ። ኣብቲ ናይ ጉሩብ ዋላ ናትና እንድሕር ሰዲድኩሞ ሸር ክረኽቦ ክእል እዩ ሳሙኤል ዋላ ማለት እዩ። እቲ ካብቲ ጂሜልኩም ስትሬት ናብ ኮምፒውተርኩም እውን ክትሪእዎ ትኽእሉ ኢኹም ከፊትኩም ኣብቲ ኮምፒውተርኩም ብዓብዪ ማለት እዩ። እንተደይ ኮይኑ ከዓ ኣብ ዳውንሎድ እንድሕር ጌርኩሞ ከዓ ኣብ ፍላሽ ጌርኩም ኣብ USB ጌርኩም ናብቲ ቲቪ ክትሪእዎ ትኽእሉ ኢኹም ማለት እዩ። ሕጂ ጠጠው እንዳበልኩም ድላይኩም እቲ ደድሓለፈኩም ሓደ ሓደ ሓልፍ ምሻ ኣሎ፣ ሕልፍ ምስ በለካ ምልስ ኣቢልካ እንደገና ቬሪ ኮንቪነንስ እቲ ክትሕልፈሉን ክትመልሰሉን እቲ ሳሽሙ እዚ ናይ ዙም። እና እንዳሓለፍኩም ጠጠው እንዳበልኩም ደዳኣበይኩም ጠጠው እንዳበልኩም እተን ሴት ኣፕ ሓደ ዝገበረ እንድሕር ጌርኩመን ዳርጋ ኣይወሰልኩም ግዜ ሴት ኣፕ ክትገብሮ ትኽእሉ ኢኹም ማለት እዩ። እሞ ኣብኣ ቁርብተይ ክሕብር ደልየ። ግብር ኤርሚያስ፣ ኤርሚያስ፣ ኩላቶም ጂሜል ኣካውንት ዘለዎም ይሰዱልካ። ብካልእ ኢሜል ክንሰድድ ኣይንኽእል ኢና፣ ምክንያቱ እቲ ሳይዝ ናይቲ ፋይል ፀገም ስለ ዝፈጥረልና ማለት እዩ። ጂሜል ኣካውንት ዘለኩም ንኤርሚያስ ተሰዲድኩም ኢሉ እቲ ናይ ዩቱብ ንብሎ ዘለና ክሳ ክኸውን ይኽእል እዩ። በዚ ሕጂ ንሰዶ ዘለና፣ እዚ ሕጂ ሪኮርድ ጌርና ኣለና ናይ ሎም ምሸት፣ ክንሰደልኩም ንኽእል ኢና ስጋዕቲ ብስሩዕ ንሰርዖ በቲ ናይ ዩቱብ ማለት እዩ። ከምቲ ዝበልኩም እቲ ግዜ ናተይ ቁሩብ ተፃቢብኒ ስለ ዘሎ፣ ምስዚ ሰለስተ መዓልቲ ዝምህሮ ዘለኹ፣ ምስቲ ኮችን ዝገብሮ፣ ምስ ስርሐይ፣ ናይ ቤተክርስትያን ዘሎ ኣገልግሎት፣ ስለ እታ ግዜ ሲ ወርቂ ኮይናትንላ ንዓይ ሕጂ። ጂሜል ኣካውንት ናብ ኤርሚያስ እንድሕር ሰዲድኩም ብኡ መሰረት ኤርሚያስ ክበኩም ከማ ንግበራ። ያ፣ ኣብቲ ናይ ጉሩብ ንሕሰይ ደሞስ ካብ ዋላ ክትሪኦ ስለ ትኽእል። ኣነ ክሰደልኩም ክእል ዋላ ኤርሚያስ ክሰደልኩም? ክንሰደልኩም ንኽእል ኢና። ግን ብዝበለፀ ግን ኣነ ብደይ ቃል ዓለም ካብ ዝረኣኽዎ ኣብ ቴሌፎንኩም ኣይክረኣየኩም ብዙሕ። ትሰምዑ ኣለኹም ዳ እምበር እቲ ድበሃል ዘሎ እቲ ሽምዓታት ገለ መለገለ ሽምዓ ደይኮነ ኣብታ ቴሌፎን ዳርጋ ፃፀየን። ኣብቲ ቲቪ ክኸውን ከሎ ግን ኢስ ቢግ፣ ብጣዕሚ ዓብዪ እዩ፣ ብጣዕሚ ፅቡቅ ዝረአ፣ ብጣዕሚ ክሊር እዩ ከዓ ክገርመኩም። እና እንድሕር እሱ ኣብ ቁርተይ ሽግር ኣለኩም ዋላ ንዓይ ደውለይ ቀትሪ፣ ኣነ ክሕግዘኩም ይኽእል እየ። ከመይ ጌርኩም ከም ትሕልፍዎ ወይ ከመይ ጌርኩም ዳውንሎድ ከም ትገብርዎ እሰ እንድሕር ጌርኩመን፣ ሳሙኤል ለዘደድ ድመሃሮ ሎማዓንቲ ኣብ ዝሰድዎ ስለ ዘሎ ኣብታ ጂሜልኩም ዝሰደደልኩም ከፊትኩም ረኣይዎ እና ቀስ ኢልኩም በብሓደ እንድሕር ጌርኩሞ it's gonna be ንሳሙኤል ከማ ብዙሕ ምሕታት ኣይድለየኩም። እዚ ኣበይኩም ከዓ ደው ኢልኩም ቆፀራ ሒዝኩም ምስኡ ተሓቱ ትኽእሉ ማለት እዩ። ስታ ንገብር ኢና እዛ ናይ ሎም ምሸት ሕጂ ንኤርሚያስ ክሰደሉ እየ እታ ብጂሜል ኣካውንት ናቱ ገይረ እሞ ኩልኻትኩም ጂሜል ኣካውንት ንኤርሚያስ ስደዱሉ። ኤርሚያስ እታ ክስታይ ክሰደልኩም እዩ። ዝኾነ ፀገማት ተሊኩም ቁሩብ ናተይ ቢዚ ስለ ዝኸውን ዘለኹ ኤርሚያስ ክተሓባበረኩም ይኽእል እዩ ማለት እዩ። እሞ እዚ ስራሕ ከዓ ናይ ኩልና ስራሕ ስለ ዝኾነ ኤርሚያስ እውን ኢኳል ምሳይ ኮይኑ ዝሰርሕ ስለ ዘሎ፣ ምክንያቱ ስጋዕ እቲ ዩቱብ ንገብር ሲ ግዜኻ ይስታይ ክኾነልኩም፣ ኣትሊስት ስጋዕ ረቡዕ ከማን ክትርእይዎ ትኽእሉ ማለት እዩ። ፅባሕ ክንሰዳ ንኽእል ኢና ናይ ሎማዓንቲ ዝመሃርናያ፣ ናይ በቐዳማይ ዝመሃርናያ እውን ኦልሬዲ ምስ ኤርሚያስ ኣላ ማለት እዩ። The only thing is more professional ክኖም ስለ ዘለና ኢና ናቲ ናይ ዩቱብ ንብል ዘለና። ግን ኣብ ዝመፅእ ዘሎ ሕጂ ኩላትና ግን ሕጂ ኣትሊስት ካች ኣፕ ገርና ክንመፅእ ክንክእል ኣለና። እንተደይ ኮይኑ የለኹም ማለት እዩ፣ ተሪፍኩም ኣለኹም ማለት እዩ። ኣብታ ካልኣይቲ ጉሩብ እዮም ክትኣትዉ። ኣይጠዓመኩም ንዕር ኮይኑ ፀገም የብሉን። ኣብታ ካልኣይቲ ጉሩብ ካብ ንስኹም ትጉሰሱ ነቲ ግሩፕ ትጎስዎ። እታ ሕጂ ኩሉ ለበል ክኾን ኣለዎ። ኣይጠዓመኩምን ሕጂ እቲ ኣካውንት ምኽፋት ከም ዝብሎ ዘለና ኢና። ሳሙኤል ዋላ ፐርሰናል ደውልሉ፣ እዚኣ ሴት ኣፕ ደልየ ኣለኹ፣ ኣብዚኣን እዚኣን እዚኣን ሓግዘኒ ትብሎ ትኽእሉ ኢኹም። ከም ዝበልኩኹም እቲ እንድሕር ርኢኹሞ ከዓ ባዕሉ ከዓ ኩሉ እዚ ንምህሮ ዘሎ መዓልቲ ጠጠው እንዳበልኩም እንዳመለስኩም፣ ጠጠው እንዳበልኩም እንዳመለስኩም ባዕሎም ሴት ኣፕ ክትገብሩ ትኽእሉ ኢኹም። ቨሪ ክሊር እዩ፣ ቨሪ ክሊር እዩ። ከም ዘለኩም ግን ክትሕግዘኩም ትኽእል ኣብ ቲቪ ምስ ርእይዎ እዩ። ኣብ ቲቪ ከም ትርእይዎ ግን ዋላ ፅባሕ ንዓይ እንድሕር ደው ኢልኩምለይ ቀትሪ ኣነ ካብ ገዛኹም ዋላ ክሕግዘኩም ይኽእል እየ ማለት እዩ። ገርም። ዝወድሓንኩም። የቐኒልና ሓየሎም፣ ክብረት ይሃበልና። ርሑስ በዓል ጾም ከዓ ግበረልኩም ከዓ። እወ። ጾምን ጸሎትን ከዓ ሓምሊ ጥራይ ዘይኮነ ብዙሕ ነገራት ክንጾም ክንክእል ኣለና። ይግበረልኩም ትብል ይግበረልና። ክንጸሊ ኣለና፣ ክንምህለል ኣለና። Right, thank you. Okay, ኣድያም ኤን ገዳም ፅንሓ፣ ካልኦት ክትፀንሑ ትደሊኹም more than welcome. እታ ሰዓት ናይ ትምህርትና መደብ ሎሚ ወዲእና ኣለና። So I'm gonna stop the recording.